ሰኑ። ኣቤት። እንታይ ደኣ ኣይረኣኽናን? ደሓን ዶ? ከመይ? ቢራ። እዚ ኸኣ ሌላ ኣሎ። እዚ ኸኣ ሳሙና ዓርከይ። እዚኣ ኸኣ ሶሎ ትበሃል ሳሙና እያ። ኣታ፣ ከመይ ዝበሎ ቆልዓ ፈረስ? ፈቲኻ ኢኻ። ተፈታዊ ወሳኒ ይኽፍዩ፣ ዋ፣ ተፈታዊ ቆልዓ ኣሎ። እዋ፣ ሞለ? ሞታ ይገርግጸልካ ዶ? ግን ምርዓዋ ጥራይ። ኣነ ደኣ ምርዓዋ ጸገም የብሉን። ንሳ ክትምርዓዋ። እንታይ ጸገም ኣለዎ? ናይዚ ደራባይ ግደፎ። ባዕለይ ከእምነካ። ምሽ? ዋ። ዋ። ኣያ መልኣክ። ስማዕ፣ ኣበይ ኢኻ ክትፈልጠን ኩለን ዘመድ? ኣብ ዳእትና እንዳ ባር፣ ኣብ ዳእትና እንዳ ሻሂ፣ ኣብ ዳእትና ቤት መግቢ። ግድን ንዓኻ ትፈልጥ ሓንቲ ወይተራ። በቃ፣ እዚኣ ምጻእ። ሳላ ትጻረድ ዋና ሃይማኖት። መቑነን ደቂ ክላስካ ወይተራ። ይገርም እኮ እዩ። ዝገርም ነገር ካሰ። እምባ፣ ሙሉእ ወይተራት። ሰብ ጓል ክላስካ? ወዲ እለይባ፣ ሰኑ ኸ ጓል ክላስካ ድያ? እወ፣ ጓል ክላሰይ እንድያ ነይራ። ዝገርመካ ሞኒተር ነይራ። እንታይ ዛረባ ኣላ? ሞኒተር ነይራ። ትኸውን እዚኣ ፈረስ እንድያ። እወ። ስማዕ እንዶ። ኦ፣ እንታይ ንኸፍል ዘለና? ቢራ ኸኣ ንጋብዛ። ትሰቲ ዲኻ? ምስ ሰበይ ትብሎም ጥራይ እያ ትሰቲ። እታ ምስዞም ኣለ በሊ ገለ ትሰቲ። እሞ ባዕሊ የማነ ሰባ እንዲኹም። እታ ኾንካ እታ ሰባ እንዲና ንናስ። ሰኑ። ኣቤት። ሰኒቲ። ንዕስካ ሓንሳብ። መጻ። ሰላም። እሞኸ? እዚ ትርእዮ ዘለኺ ሳሚ ዝበሃል ክጋብዘኪ ደልዩ። እውይ፣ thank you። Thank you ሳሚ ሽኮር። ኣታ፣ ከመይ ኢላ ትቐትል? ሰሚዕካ ዶ በለት ሳሚ ሽኮር እኮ ኢላ። ዋታ ደይ እሞ ሽኮር እኮ ኢኻ። ደይ መስትያት ዘይትርኢ ኮንካ ኢኻ ገጽካ እምበር ማራ እኮ ኢኻ ሽኮር። ምሽ ዶ? ዋ። ዋ። ኣይዘረባና። ሰሊጥካ እዩ። ዋ። ወይ ኣነ ሽኮር። ስተን፣ ስተን፣ ስተን። እዚኣ ተሰሊጣ እየ መርዓዊ። ናይ ሰናይትን ናይ ሽኮር ማይ ጋብዘካ። ይኣምነለይ። ኣጆኻ። ይኣምነለይ። ጋብዘካ፣ ጋብዘካ ኢና መግለፉ። ኣሰላ፣ ኣሰላ። ኣጆኻ። ኣና ትፈልጠና ኢኻ። ገና እኮ ቲክታክ። ቻ፣ ቻ። ዋ፣ ታሪክ ኣይፈልጥን ደ። ፍቓድ እዩ፣ ፍቓድ፣ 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 ፍቓድ። ሰናይ ኢኻ። ሰብ ጸጉሪ ዋኺዳ። ኣነ የማነ፣ ዝራ ጸጉሪ ዋኺ ይበል፣ ወሲድዋ ኣሎ። ንእምንታይ ትፈልጠላ? እወ፣ ዋኺዳ። ታዋይ። ንዕለ፣ ዓርባ ዋኻ። ዓርካ፣ ዓርክ ለዋል። ኣይፈሊጥን ማነ እንታይ ኣነ እኳ ናይ ነብሰይ ጥራይ ዝፈልጥ። ኣታ የማነ እንታይ ኮንካ እታ? ዋ። ሕጂ ዶ ባዕለይ ደስ ይጠርካ? ናበይ ብሎ ፎግራ ትብል ትጸንሕ? ታውን ካድ ኣሻኳ ስኒ። ሃ? ድሓር ሓዳር ምስ ገበረ፣ ካብ ገዛ ትንተስ ኢላ። ዋላ ዲሽ፣ ዋላ ናብ ቢሮ፣ ዋላ ናብ ቢሮ፣ ናብ ቢሮ፣ ኣብታ ገዛ ኮፍ ኢላ። ኢላሽ። ሸነ መጽኢ ዝጸበየትንስ ገሸ መጽኢ ክትጽበየኒ? ታንካታ። እንታይ ማለት እዩ? ድሓር ንሳ ኸኣ ኣይኮነትን እኳ፣ ንሱ እዩ እኳ ብሓይሊ መጺኡ ወሲዱ። እሞ ንስኻ ስልካ ዲኻ? እንታይ ደኣ ምኽሪ? ኣታ ትለኽዖ። ሸጊጋ። ይተወን። ሸጊጋ። ኣታ? ሸጊጋ። ኣነ ሸጊግ ስማዕ ጥራሕ። ደገ ውፅእ እሞ ዓምጡ ክውፅእ። ዋ። መዓንጡ ክውፅኦ? ኮላሊት ክርከባ ዘለኻ እውን ክርከባ ንኽእል ኢና። ሽፉ እሞ ክንዲ እንዳ እሞ ኣርባዕተ ኣርባዕተ መስስ። ነዚ ኮላሊቱ መዓናጡ ክውፅኦ። ዋይ፣ ብላሽ ኢኻ ትስኻ። ቀጭን ኢልካ ተመን ትርግእ ትብል ዓባይ። ትሰብሮ እኮ እያ። ሕጂ እቲ ክገብሮ ዝግበአኒ ክገብሮ እዩ። ጥራይ ስምዐኒ። ንስኩም ድሕሪ ደቓይቕ ናይ ግበ። እሱ ድዩ ጠምጠነ እዩ። ተቓላጢፍካ ኣምቡላንስ ትጽውዕ። ኣነ ዲቐ ቁርቁጦ ተጸኒሐ ግን ተቓላጢፍካ ንሰሉ ትጽዋዕ። ኣሶም ኣላ ኣምቡላንስ። እታ ስብነት ኢልካ ክትሪኦ። ረዶ? በረቐ ነገር። ጻዕዳ ጽንዓ። እምነተይ፣ ዝኸርካ ዲኻ ኣታ? ኣነ እኮ ክበኣስ እየ ዝኸድ ኣለኹ። እናተባኣስኩ ጻዕዳ ጥራሕ ደም ኣየፍሰስካ። ካሶቲ ኣብ ዓይንኻ ኣይዕለል። ብዝጋምባ ኣይትውደቕ በለ። ኩሉ ንዓኻ እዩ። ኣነ፣ ካሶቲ ኩሉ ንዓኻ? ኩሉ እቲ ናብ ኣንጻር ጋንታኻ እዩ። ከይደ፣ ደቓይቕ። ምን ያህል? በጣም፣ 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 በጣም። ጥራይ፣ ኣይኮነን ጥራይ። ኣታ፣ ኣታ፣ ክመጸካ እየ፣ ሕራይ፣ ሕራይ፣ ሕራይ። ስቐል፣ ስቐል፣ ስቐል። ዋይ። ዋ። ኣይ፣ ባሲ፣ ባሲ ቤት ኣሎ። ባሱ። ዋ። ባሱ ኣሎ። ንስኻ ተራእየካ ግዜ? ምዕሶና ሃብተ። ኣነ ነዚ ሰብ እዚ ምዒደዮ፣ መኺረዮ። በቃ፣ ኩሉ ልፊት ወዲ። ኣነ ብነብሰይ ባሲ ዝበሃል ኣይፈቱን እየ። ዋ። ኣታ ሓወይ፣ ሳሚ በሃል መን ኢኻ ሽምካ? ኣ? ሳሚ በሃል፣ ሳሚ፣ መን እዩ ሽምካ? ፍትዊ። ዋይ፣ ፍትዊ ሓወይ። እንታይ ደኣ ደሓን ዲኻ ደኣ እንዳተቐንዘኻ ድቃስ ከሊእኻ ኣሎ? መኪና ድሕሪ ማትካ? ብኣፓላሳ ኢኻ ጸዲፍካ? ኤሌክትሪክ ሒዝካ? ኣታ ሓወይ፣ እንታይ ደኣ ኮይንካ እሞ እዚ ኩሉ ተጀላሊፍካ ኣለኻ? ሰብ። ሰብ። ሰብ ከምዚ ገይራ ኣሪምካ? ኣጆኻ፣ ኣጆኻ፣ ኣጆኻ። ሰብ ከምዚ ገይራ ኣሪምካ? ኣይ፣ ከምዛ ናተይ ማለት እያ። ንዓኻ ኸ ሰብ ድዩ ኣሪምካ? እወ ሰብ እዩ። ገለ በለ የብሉ፣ ጨፍጪፍኒ። ሓደ ድዩ? ሓደ ወይ። ኣብቲ ባር ግን ብዙሓት ሰባት እዮም ነይሮም ክሃርመኒ ከሎ። ወይ ሓወይ፣ ወይ ሓወይ። ንዓኻ ኸ ሓደ ድዩ? ሓደ እዩ እሞ፣ ሓደ እዩ እሞ ግን መናኒን እንዲንታ። ኣብ ርዱእ፣ ርዱእ ደሓን፣ ርዱእ ፍቱሕ ሓወይ። ስማዕ እንዶ፣ እቶ ደኣ ክንደይ ይፈትው እዩ ዝወዲ ወይ ትብለኒ እምበርሲ፣ እንታይ ኸ ጌርካ ኢኻ? ፍቕሪ፣ እንታይ ፍቕሪ፣ ፍቕሪ? ፍቕሪ። እንታይ ፍቕሪ? ንሓፍቱ ኣፍቂረሉ። ኣንቂረሉ ዶ ኣፍቂረሉ? ኣፍቂረሉ፣ እቲ ሓወይ። እሞ ተፍቀርካሉ ከምዚ ገይሩ ሃርመካ? ወሸለ ኣፍቂርካሉ? ኣብኡ ኸዓ ንእሽተይ ተኣሽሙ ሒዛሲ። እንታይ? ጥንሲ ንእሽተይ ሒዛስ። ጥንሲ? ረጎደ፣ ድሕሪ ፍቕሪ እኮ ጥንሲ እዩ ደሎ። ሓዋሲ እንታይ እዩ ሽግሩ? ንስኻ ንፉዕ ኢኻ እታ፣ ንስኻ ርዱእ ኢኻ እታ። እሱ ደኣ ተመርዓዋ ሓዳር ግበረላ ይብለኒ ኣሎ። እዚ ደኣ ሓቁ እንድዩ፣ እዚስ ሓቂ እዩ። እንታይ ኮንካ እሞ ስድራ ደይትሰድድ? ክሰድድ ኣይክእልኒ። እሂ፣ የለውን ድዮም? ኣለዉ እምበር። እሞ እንታይ ደኣ ተሓወይ ምርዳእ እኮ ኣብዩና እቲ ባህርኻ። ኣነሲ በዓል ሓዳርን ኣቦ ክልተ ቆልዕትን እየ እሞ ሕጅስ ኣይሰድድሲ ኣይክእልን እየ። ንስኻ? ንስኻ? ሓቁ እንድዩ ደኣ። ስማዕ እንዶ፣ እቲ ሓዋን ኣፍቃሪትካ ጠኒሳ ደላ፣ ትፈልጡ ዶ በዓል ሓዳር ምዃንካ? ዋ! ንሱ ተዝፈልጡ ደኣ፣ ነዛ ፍርቂ ጎነይ እንድዮም መናንዮም ዘለዉ። እዛ ፍርቂ ጎነይ ንገደፍዋ ኢልካ ምሓሰብካ ንስኻ። ኣነ ኸኣ ከምኡ እንደ ክሓስብ ጸኒሐ። ክንደይ ክድንግጽ እዩ ወደይ። እንታይ ደኣ ትንክፍ ጥራይ ኣቢልዎ ከይዱ እኮ እየ ክብል ጸኒሐ። ሎሚ እዚኣ ሃርመና፣ ጽባሕ በዚኣ ከበራርየና ኸውን። ከበራርየና ኸውን ከይንሞቶ። እሞ ሕጂ ደኣ እንታይ ክትገብር ኢኻ? ክሕግዘካ ድዩ ትሕግዘኒ? ዋ፣ ጣዕመይ፣ ሳሚ ጸገም ኣለዎ ዝበለካ ኣሎ ድዩ? ኢለካ ድየ? ኢለካ? እሞ ንዓይ ሓግዘኒ። እስኪ ሓራይ እንታይ? ቦቕ። ንስኻ ሰባት ኣኻኺብካ ንኣሽቱን ዓበይትን መንእሰያትን ኣዕሩኽን ሽማግለን ዝኾኑ ኣብታ ትብጻሕኩም ሽማግለ ኮንኩም ትኸዱለይ፣ ኣብታ መርዓ ኣዕሩኽ ኮንኩም ትውዕሉለይ፣ ወራዶ መርዓ ትኾኑለይ። ሽዑ ኣብቲ ትብጻሕኩም ተዋሃብናዮ መመለሲ እግሪ ትወስድዎ። ኣብቲ መርዓ ተዋሃብናዮ ገዝሚ ከዓ ትወስድዎ። ሽዑ ኣነ ከዓ ነታ ጓል ወስዳ እንታይ ህድኣ። እስከ ኣብርሀለይ። እንታይ እሞ እዚኣ መብርህቲ እንድያ? እቲ መምለሲ እግርን እቲ ገዝምን ትወስድዎ ንዓኹም። ኣነ ኸዓ መርዓተይ ሒዘ ይኸይድ፣ ነብሰይ ከዓ የድሕን። እሞ እቶም ገዛሲ ከመይ እዮም? ጽቡቕ ገዝሚ ይህቡ ድዮም? እዋይ! ናቶም ገዲፍካ ተዛረብ። ቅድሚ እዚኣ ዝነበረት ሓፍታ ምንኣሳ ተመርዓ፣ 20,000 መምለሲ እግሪ ጥራሕ ሂቦም። 160,000 ገዝሚ ተዋሂቡ። 160,000? ኣንታ እንታይ ኮነ እዚኣ ጥንሲ እያ ደኣ። ብፍላይ እዚኣ ብሌን ዓይኖም እንድያ፣ ብሌን ዓይኖም እንድያ። ነዚኣ ዝገብሩላ ኣይፈልጡን እዮም። ፍሉጥ እንድዩ ብሌን ዓይኖም ምዃና። ከም ትፈትዋስ ኣባኻ ርእየ ኣለኹ። ብሌን ዓይኖም ስለ ዝኾነት እንድያ ዓይንኻ ኣብ ሰምኻ ዘለዉ ትርእዮ ዘለኻ። ሓቂ ዘረባ ኣጋጣሚ ፍትው ሓወይ ኣይተላለናን እምበር ስርሐይ እኮ ከምኡ እዩ። መርዓ ደኣ ኣበይ ምምርዓው ገለ እዩ ስርሐይ ሓቂ ዘረባ። ግን ፍትው ሓወይ ቃል መቕቱል እዩ። እተን ገዝሚ ይውሓዳ ይብዝሓ ንዓና እየን። ቅርሺ ይወስደልኩም። ኩለን ትወስዱ። ብእውነት? ብእውነት። ደሓን። ቴሌፎነይ መሓዛ፣ ቴሌፎነይ ሓዛ፣ ቴሌፎነይ ሓዛ። እምበር ስራሕ ይገርመካ። ኣነ ደመርዓኽዎ ዳርጋ ጸኒዑ እዩ ዝነብር ዘሎ ባሕዳ። 07 ሓባዎ። 50፣ 40፣ 30። ኣረ፣ ደውለለይ ኢኻ፣ ፍትሓወይ። ዋ! ተሓጉሰካ። እንታይ ደኣ ደሊኻ ደኣ ክድውለልካ? ጥራይ ሕጂ፣ እቶም ሕጂ ገዛ ኣረጋጋዮም፣ ሕጂ ጥራሕ። ንስኻ ኣረጋጋዮም። ጸገም የብሉን ናቱስ። ኣረ፣ እንታይ ጸገም ኣሎ? ሕጂ ደውለለይ ኢኻ። በቃ። ኣረ፣ ከይደ፣ ኣይደንጉ። ቀነለይ፣ ኣረ፣ ቀነለይ፣ ሳሚ። ኣረ። እንታይ ደኣ ከምኡ ተሓጋጊዝካ እምበር ንዓይ ደኣ መን ኣልሂኒ እንድዩ። ዘይገደፈለይ። ዋይ። ክላ ክንከዶ ነቲ ዶክተር። ስምዑ እንዶ ሰበይ። ኣቲ ንዓኺ እንዴ? ኣስምዒ እባ። እዚ ወዲ በይ ክትፈልጥዮ? መን ወዲ እዩ እዚ? ኣትፍትዎ ድዩ ዋላ ፍትው ትብልዮ? ኣንታ ቁሩብ ኣይትሓፍርን ዲኻ? ንዕኡ ሃሪምካ ሆስፒታል ኣእቲኻዮ። ንዓይ ከኣ ኣብዚ ገዛ ዓጺኻ እንዳወዓልካሲ እንታይ ተሪፉካ ድሕሪ እዚ? እንታይ ክትደግመና? ንስኺ እኮ ሓብቲ ሓየሎም ኢኺ። እንታይ እሞ ሓፍቲ ሓየሎም ትኾንኩ? እንታይ ዲኻ ንስኻ? ሓብቲ ሓየሎም ማለት ሰሚዕኺ ኣለኺ? ቅድሚ መርዓ ምጥናስ፣ ምትንኻፍ፣ ምምርሳሕ፣ እዚ ማዕረ ክንደይ ከቢድ ምዃኑ ከርእዮ እየ። ሰሚዕካ ኣለኻ? እዚ ወዲ እዚ እኮ ንዓይ ኣይዓመጸንን። ድሌተይ ፍታወይን ዝገበርኩ ኣይኮነን ድዩ? ኣቲ ከምኡ ክትመልስለይ እስኪ። ዓበይቲ ኣሕዋትኪ ዘይገበሮ ተግባር ፈጺምኪ ከም ዘለኺ ይርዳእኪ ድዩ? ካብዚ ዝኸፍእ ከይመጸ ስድራኻ ሰዲድካ እቲ ዝግበር ግበር በልዮ። ሕራይ ዶ? ሕራይ ዋ። ኣብዘን ክልተ መዓልቲ ተቐላጢፍካ ገለ ትገብር በልዮ፣ ክጽበዮ እየ። የማነ፣ ንዓባ መጽሓፍ ጽናሓልካ። ናይቲ ዝበልኩኻ እንታይ ሓሲብካ? እቲ ወዲ ገለ ክነመርዐዎ ዝበልኩኻ። ኣታ ሳሚ ዓርከይ፣ ኣነ እዛ ጉዳይ ኣይተዋጻናን እያ። ገበን እያ። ጽባሕ ንግሆ ከተጣዕሰና እያ። የማነ፣ ኸ ስኢልካ ኢኻ በቃ። ነዚ ነገራት ኣከባቢድካ ገለ ኢኻ ትሪኦ። እዚኣ እንታይ ምስ ገበን ዘተሓሕዝ ኣለዋ? መሊኡ ኣለዋ። እንታይ እስከ ኣረ? መሊኡ ኣለዋ። እሞ እንታይ? ስማዕ እስኪ፣ ኣይ በቡ፣ ኣይ በዲኡ ዘይንብጽሖ ሰብሲ ከነምርዖ። ደሓር ከኣ ካልኣይ ግዜ እንዳተመርዓወስ ሓንሳእ እዩ ተመርዕዩ። ኣብዚ ፈለማ ኣባባኡ ገለ ኢልናስ ከነምርዖ ማለት ድዩ? እዚኣ ኖርማል እያ። ኣበይ ትፈልጥዎ ኢኹም ኢልኩም እንተኢሎሙና፣ ንሕና ኣይንፈልጦን ኢና ከም ዝተመርዐወ። ኣብ ቀዳማይ ምርዑ ስዋ ኣይሰተና፣ እንጀራ ኣይበልዓና ደኣ ከመይ ጌርና ክንፈልጦ ንብሎም። ኣይፈለጥኩን እሞ ካብ ገበን ናጻ ዘይገብረካ። የማነ፣ እዚኣ ኖርማል እያ እብለካ ኣለኹ። ሕጂ ጥራይ እስኻ ኣይትፍራሕ። ኣታ ኣነ ፈሪሐ ኣይኮንኩን። ደሓር ዝመጸና መውሲባ ስለ ዝፈለጥኩ እየ። ኣታ እዚኣ መውሲባ ትበሃል የብላን። ክገርመካ እዛ ስራሕ እዚኣ እንትርፎ መኽሰብ ክሳራ ትበሃል የብላን። እምበኣር ስራሕኻ ኢልካ። ስራሕ እኮ ባዕልኻ ኢኻ ትፈጥሮ። ኣበላኻ የማነ፣ ኣበላኻ ሳሚ ኢሉ ክመጸና ደሊኻ? ዝተፈጥረ ስራሕ ዘይስራሕኻሲ ሓድሽ ስራሕ ክትፈጥር መማሃንድስ ኢኻ። ኣይ፣ ዋይ የማነ፣ ዋይ የማነ። ሳሚ ቀሊል ሰብ ጌርካ ትወስደኒ ኣለኻ ምሽ? ሃ? ሕጂ ስማዕ። ሕራይ ጽቡቕ። እዛ ጉዳይ ክነኣትዋ ኢና። ግን እንታይ ክንገብር ኣለና መሲልካ? እዛ መርዑ ምስ ሓለፈት፣ ሶኒ ንሕና ገንዘብና ወሲድና ንሱ መርዓቱ ሒዙ ከም ዘይንፋለጥ። ከም ዝለካ ምሽ ሕቖን ከብድን ሰሜንን ደቡብን ልክዕ ከምኡ ክንከውን ኣለና። ቀሊል እንድዩ። ሰንበት ዝተመርዓወና ንሶኒኣ ኣይንፈልጦ ኣይነብሎ እብለካ ኣለኹ። ዘሐጉሰካ ናይዛ መርዓ ነገር ቀዳም እቲ ገዝሚ ልወሃብ። ቀዳም ገዝምና ተሒዝና ሰንበት ስታይ ደደኺዳ ኣለና እዩ። ኣታ እንታይ ኢኻ፣ እታ ንስኻ ኣይትሓስብን ዲኻ? ኢታ። ዋ፣ ስኢልካ ዲኻ ፈርጆ ከይትኣትዎ? ዋ፣ ቀዳም ወሲድና ተጠፊእና ደኣ ኣበይ ኣለዉ እቶም ኣዕሩኽ ገለገለ ተበሉና። ደሓን ደሓን ኣነ ድኻም ከቐልል እኮ እዩ። ከላ። ስማዕ ጥራይ ሕጂ። ምጅማር ጥራይ ኢኻ ትፈልጥ። የሐጒስካኒ ኣለኻ እንዶ ሕጂ። ኣብታ እንዳ ሶና ዓይኒ ኮይና ሓባ ሓባ ክንገብረላ ኢና። ባዕለይ ዝኸፍሎ ኣጆኻ። ካልኣይ ከኣ ንሶና ዓይነይ ናፊቐያ ኣለኹ በዛ ዓይነይ እያ ክትወጽእ ደልያ ደላ። ርእይ ኣቢልናያ ከኣ ንምለስ። ኣታ ነገር ዘይጸገበ ሰብሲ ምስ ጓል ዋጣ ሓጸ ድዮም ዝብሉ? እንታይ እሞ? ኣታ ኣይትፈግድን ዲኻ? ሕጂ ኸ ክትክርብ ዲኻ ደሊኻ ዘለኻ ክትክርብ? ፈቖዶ ሆስፒታልን ገለን ኣቲኻስ ሕጂ ኸ ክትመውት ዲኻ ደሊኻ? ዋላስ ማኪና ገይሩ ክረግጸካ ኢኻ ደሊኻ ዘለኻ? ዋ፣ ኣነ ህቦ። በቃ። ንስኻ ከም ተሽክለኒ እኮ ሓንቲ መዓልቲ ትርደኒ ነይራ። ትኸይድ ዲኻ ኣይትኸይድን? ኣታ ኣነ ከየኒ እዛ መርዓና ስጋብ ትሓልፍ በጃኻ ናብኡ ገጽካ ኣይትኺድ እብለካ ኣለኹ። ኣንታ ስኢልና ንዓና ቢራኻ ክስየካ ትኸይድ ዲኻ? ኣይከይድን። ማነ ከይደ ኣለኹ። ኪድ በቃ። ቻው በቃ። ኪድ። ጉዳይ ጅምርዋ ንዓና ስትረስ ገብሩልና። ባይ። እዚኣ ኸ ንዓኻ እንከ ናይ መወዳእታ። ባ፣ ባ፣ ባ። ናይ መወዳእታ። ኖ፣ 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 ቡና ኣይብላን። ስማዕኒ ንብድኻ ረሲዐዮ። ሎም ለይቲ ዝሓለምኮ። እዋይ ሰላም ሕልሚ ክትፈቱ። ስማዕኒ እንዶ። ከምዚ ዓቢ ኣዳራሽ ገለ ኮይኑ ዝስማዓኒ። ኣነ ኸኣ ኣብ መንጎ እቲ ህዝቢ እናጠቓዑ ክመርዓው ክበለልካ። ወዮ እንቋዕ ደሓን መጻኻ ክበሃል ጸንሐ መርዓውስ። ንስኻ ምስ ሓንቲ ጓል እናሳዕሳዕኩም ኣይትኣትዉን ኣብ ኣዳራሽ? ዋ። ዋ። እንታይ ደኣ ኾንካ? ዋ። እንታይ ደኣ ኾንካ ሰንቢድካ? መርዓ እኮ ኢኻ ሓሊምክለይ፣ መርዓ። መርዓ ሞት እዩ፣ ትፈልጢ ኢኺ ምሽ? እሞ እንታይ ከይትሞት ፈሪሕካ? እንታይ ሓሊምክልና ደኣ ንፈርሕ እንታይ ኢና ኣለኺ ደኣ? ደሓን፣ ክቕጽለልካ። ኣይደልን፣ ኣኹልስኒ፣ ኣኹልስኒ፣ ኣኹላስ። ጸጊቡ ዶ ክትብል ጸናሕካን? ኣትም፣ ኦኬ። ተሓዋዊሳትና እንዳና ጉዳይ። ጋህዲ ኣይንፈልጣ ወላ ሕልም ግደፍ እያ፣ ግደፍ። ወላ። ዋ፣ እንታይ ደኣ ነብሳ ነጊርዋ? እንታይ ደኣ? ንዓኻ ኸኣ ነብስኻ ነጊርካ። ገዛ ደኣ ዓጢቕናለይ እንዴ? እታ ማይስ እንታይ ወሪድካ ነይሩ እዩ? ባዕልኻ ነዛ ነብስኻ ተጥፋ? ናይ ዓሻ እንድዩ። ተቐተለካ ኸ? ክንደይ ሰብ ሪአ እሞ ከምዚ ዓይነት ዓሻ ሰብ ሪአ ግን ኣይፈልጥን። ዓሻ እንተበሉኻ ቀረብና። እዋይ ሶሎ። ሶሎ ዓሊ። ሰብ እኮ ብድለካ እዩ። ጸርፈካ፣ ሃርመካ፣ ባእሰካ። ጠፍ ተብሎ እምበር ትጥፍጥፎ ዲኻ? ንዓይ እኮ ጠፍጢፍኒ ጥራይ ኣይኮነን፣ ጨብጭብኒ ድዩ ገለ። እዋ፣ ከምዚ ዓይነት ባእሲ ርእየ ሰሚዐ ኣይፈልጥን እየ፣ ሰሚዐ። ደሓን፣ ደሓን። እንኳዕ ጥራይ ብኡ ሓለፈልካ። ጌራ ኣውፂእካ ኣለኹ። እዋ፣ ዘሎ ኣነ ብዙሓት ሰባት እንድየ ዝፈልጥ። ገለ ካብ መኪና ዝደሓኑ፣ ገለ ካብ ውሕጅ ዝደሓኑ፣ ገለ ካብ ፖላስ ቁፅሪ ዝደሓኑ፣ ገለ ካብ ኤሌክትሪክ ዝተደሓኑ። እዚኦም ብምልኦም በዓል ገብሩ እዮም። ኣነ ኸዓ ናይዛ ብቐዳማይ ካብ ሞተይ ዝደሓንኩላ ንበዓል ገብሩ ይገርመኪ። እዋ፣ ከይዋፅእ ኣይሞተን እየ። ደሓን። በል ልክሉ ከምኡ ዓይነት ዕሽነት፣ በስመ ኣብ መንፈስ ቅዱስ። መፂኡ ኣሎ። እ? መን? ሓይሎም። ኣበል? ከምዛ ምሳኻ ዝፀናሕኩ ሓንቲ ካብ ብጮ ከይትብል ሓረንቲ። ስማዕ ንስኻ። ኣቤት፣ ኣቤት። እንታይ ትብል መፂኻ ኣብዚ? እዚ እኮ ጋሻ እዩ። ሻሂ ሰቲ። ኣነ ግን ደምካ ሰትየካ እየ፣ ሕራይ? እዚ ኣብዚ ዘሎ ስተ ውዒልካስ ደመይ ከዓ ክሰትይ? ኣታ ከምኡ ኢልካ ክምልሰለይ ኣይደልን እየ። ሕጂ ዝኸፍእ ከይረኣኻ ከለኻ ውፃእ! ውፃእ! ሰሓቂ ንስኺ፣ ሰሓቂ። ግን ቀቲልኒ እዩ ነይሩ ሓውኺ ንዓይ ክትፈልጢ። ሰብ እዩ ሃሪሙ እንተበልኩ ኣብቲ ሕክምናስ መን ክኣምን? ኣንታ ሰብ እዩ ሃሪሙና፣ ንዑ ሓክሙና። ኣንታ ሰብ እዩ ሃሪሙና፣ ንዑ ሓክሙና ክንብል ምሉእ መዓልቲ። እንቃዕ ጥራይ እዚ ጌራ ኣውፅእካ። ሓይሎም ሓወይ ደኣ እሞ ምርድዳእ ዝበሃል ኣይፈልጥን እዩ። ካብ ከረድአካ ክፀፍዓካ እዩ ዘቕርቦ። ድሓር ከኣ ንስኺ ተጋጊኺ ክረጃሃልናልኪ። ማለትሲ ጠባዩ እንዳፈለጥኪ ቁሩብ ቁሩብ ትዕቅብዮ፣ ቁሩብ ብምስጢር ትሕዝዮ። ኣንታ ዓሻ ዲኻ? ጥንሲ እኮ ተመስጢሩ ይምስጠርን እዩ። ብዝኾነ ደሓን ሕጂ ተቐላጢፍካ ዝኾነ ግበር፣ ግድን ስድራ ክሰድድ ኣለካ። ስድራ መፁ ኣለዉ፣ ፅባሕ ፅቡቅ ጌርኩም ተቐበልዎም። እንታይ? ፅቡቅ ጌርኩም ተቐበልዮም? እይ፣ ንስኻ ከይትመፅእ እንዲኻ ምስኦም። ኣታ ዓሻ፣ ሰብኣይ ደኣ እንታይ ክገብር ክመፅእ ናብ ትብፃሕ? ፍትዋ ሓወይ፣ ኣነ እኮ ብጣዕሚ እየ ዝፈትወካ። ካብ ምፍታው ንላዕሊ ከማን ልበይ ኣረኪበካ። ልበይ ጥራይ ከማን ኣይኮነን፣ ክብረይ እውን ሂበካ እየ። ንኽብረይ ክትሕሉ ኢልካ ስድራ ትሰድድ ብምህላውካ ብጣዕሚ እየ ዘመስግነካ፣ ካብ መጠን ንላዕሊ። ጠርጢርክኒ ነይርኪ ምሽ? ከይገድፈኪ። ምጥርጣር እኳ ዘይኮነስ፣ ግን ጓል ስለ ዝኾንኩ ይፈርሕ። ኦ፣ ንስኻ ሰዓተይ ክትእኽለሊ ኢኻ። ብዝኾነ ቻው፣ ንጽባሕ ዝዳላሎ ነገር ከዳሉ። ብሩኽ መዓልቲ። እዋ፣ ባዕላ ትፈልጥ። ተዓምጺጽካ ሞት፣ ተዘርጊሕካ ሞት። ገለ ዓይነት ገዛ። ወዲ ደኣ ረቢሓ እንድያ። ዋ። ኣቦ ንዓ እስከ ሓንሳብ። ናይ ሓየሎም፣ ደሓን ዲኻ? ደሓን እየ፣ ንዓ ሓንሳብ፣ ደልየካ ኣለኹ። ዋ። የማነ። ኣንታ የማነ። ዋ። መጺና ድዩ ዋላ መጺና? እ? ኣቦ፣ ኣነ እዞም ሰባት ይፈልጦም እየ። ጽቡቕ፣ ደቂ ዓድና ድዮም? ዘይኮነ። ኣታ ሽማግለ ኢልና እባ ናብ ኣፍ ሓርገጽ ኣቲና። ዋ፣ ትፈልጥዎ ዲኹም? ዋ፣ ኣነ ደሓን እየ። እዚ ግን ጽቡቕ ገይሩ እዩ ዝፈልጦ። ኣበይ ደኣ ትፈልጦ? ኣቶ ሶፎ፣ ካብዛ ገዛ ብሰላም እንተወፂና፣ ኣብታ ደገ ካብ ሰላም እንተተራኸብና ኣለኩም። ሕጂ ግን ዓቕሚ የብለይን፣ ዓቕሚ የብለይን፣ ዓቕሚ የብለይን። ሰማዕ ወይ፣ ኣቲናያ እንዲና እዛ ጉዳይ። ተረጋጋ። ኣጆኻ፣ ኣይትፍራሕ፣ ኖርማል። ኣጆኻ፣ ኣቶ ሶፎ፣ ከምኡ በሎ፣ ከምኡ በሎ፣ ኣጆኻ በሎ። ሓንቲ ጸገም የለን፣ ኣጆኻ፣ ኣይትፍራሕ፣ ኣይትፍራሕ በሎ። ኣጆኻ፣ ተረጋጋእ። ኣይግደፎ። ኣጆኻ። ተረጋጋእ። ኣጆኻ፣ ኣጆኻ፣ ኣይትፍራሕ። ጸገም የለን። ከምኡ ተረጋጋእ ትብሉ ኣለኹም። ምስ ኣርግኦኩም ጽቡቕ ገይሩ ክርድአኩም እዩ። ዋ፣ ማዕረ ክንድዚ ድዩ? ዋ፣ ጠፋእኹ፣ ጠፋእኹ፣ ዋ፣ ዋ፣ ዋ። ኣጆኹም፣ ደሓን ከምኡ ኣይኮን። ኣጆኹም፣ ከምኡ ኣይኮን። ዋ። ኣጆኹም። ኣብ ከተማ እየ ዝፈልጦም። እንቋዕ ትፈልጦም ኮንካ ረጎደ። ንዓንታይ ጥራይ እቶ። ነዚ ኢልካ ኢኻ ጸዊዕካኒ? ንዓ እቶ፣ ንዓ ጥራይ ንእቶ። ንዓ፣ ንዓ። ኣታ ብቑሩብ ስምዓኒ እባ፣ ንዓ ብቑሩብ። ኣታ ንዓ እንዲ እቶ እብለካ ኣለኹ። ንዓ እቶ እሞ እቶ። ዋይ፣ ኣታ ሰብኣይ፣ ኩሉ ግዜ ኣነ ስምዕ ጥራይ ክብል፣ ኣነ ፈልጥ ጥራይ ክብል። ክንዲ በዓል ይግጠፍ። ዘረባ ዓብስ ዓብስ ኣንክበጆ። ክንዲ ጆን ትብላ። ጽልእኻ ዝደለየ ጓል ላምካ፣ ፍቕርኻ ዝደለየ ድማ ጓልካ ድዮም ኢሎሞ ለባማት። ንሕና ኸኣ እምባ ክትኮኑና መጸግዒ፣ ጎልጎል ክትኮኑና መሳፍሒ፣ ፍቕርኹም ደሊና ጓልኩም ክትቡና ኢና መጺናኩም ዘለና። ኣብዚ ብቅድሜኹም ጠጠው ኢልና ክንዛረብ ከለና ዝስምዓና ሓበን ወሰን የብሉ። መጀመርያ ምንድያ ክሓተኩም፣ ነቲ መርዓዊ እንታይ ኢኹም? መጀመርያ ብዓበይቲ ተዛረቡ። ስቕ በል፣ ስቕ በል። ኣየእትወካን። ኣነ ሓወቡ እየ። እዚኣቶም ከኣ እዚ ወዶሙ፣ እዚ ኸኣ ወዶኩ እዩ። እወ፣ እቲ ዘረባ ከምዚ ክትብሎ ዝጸናሕካ እዩ። እንተኾነ ጓልና ካብ ወድኹም ነብሰ ጾር እያ ዘላ። ስለ ዝኾነ ጾም ኣርባዓኻ ጽባሕ ሰኑይ እዩ ክኣቱ። ስለዚ መርዓና ጽባሕ ቀዳም መሰንበት ኢና ክንገብሮ። ጽባሕ ቀዳም ሰንበት? ሎሚ ረቡዕ እባ እዩ። ረቡዕ እዩ። ረቡዕ። ረቡዕ። እወ። ፈሊጠ ኣለኹ። ግዜ ስለ ዘይብልና እዩ። ስለዚ 45 ግራም ወርቂ ኣዚዝናኩም ኣለና። መርዓና ኣብ ሆቴል ስለ ዝኾነ ኸኣ ሕልፎት ኣየድልየኩምን እዩ። ወራድ መርዓ ጥራይ ምጹና። እሺ፣ ሓራይ። ብሩኽ መዓልቲ ይግበሮ። እሞ ካልእ ትእዝዙና እንተዘየለስ ክንከይድ። ኣይኮነ? ናበይ ክትከዱ? ብሓንሳእ ክንምሳሕ ኢና። ቡን ክንሰቲ ኢና። ስዋ ኣሎ። ኩሉ ሽሻይ ኣሎ። ኮፍ በሉ። ደሓን ኣቶ በርሀ፣ እዚ ኩሉ ክሳብ ንገብር ደኣ ሰንበት ከርክበና እንድዩ። ክንከይድ ደኣ ንሕና እዋ። ተኣዚዝኩምና ኣለኹም፣ ከኣ ዳምዳም ክንብል። ክንከይድ። እዋ፣ ዳምዳም ከኣ ክንብል። በቃ። ክንደሊ ማለት እየ። እቲ ስታይሲ ክንገዝእ። ክንከይድ ደኣ ንሕና። ደሓን፣ ደሓን፣ እኽለ ማይ ለኺፍኩም ኢኹም ትኸዱ። ኣይ፣ ኖ፣ ኖ፣ ኮፍ በሉ። ንከይድ። ኮፍ በሉ፣ ደሓን። ሃይሎ፣ ርግእ ዘይትብል። ኪድ እሞ እቲ እኽለ ማይ ኣምጻዮ። ዋ። ኣሜን፣ ኣሜን። ወድኹም ደኣ የኽብረኩም እዩ። ጽቡቕ ይቕናሕ። ውላደይ ዘይኮነን። እዋ፣ ሓቅኹም። ዋ። ይእዘዘኩም እዩ። ይምእዘዝ እዩ። ወ፣ ምእዙዝ እዩ። ኣብዚ ገዛውቲ ብወስ ፍለጥ ኸውን። ወስ ዶ ብል? ኣይፋሉ፣ ደሓን እዩ። እወ፣ ደሓን እዩ። ደሓን እዩ። ሓቅኹም። ፈለጥኩሞ። ፈለጥኩሞ። ሰብሲ እንቋዕ ሓደ ባህሪ ኣይሃለዎ። ኣይሃለዎ። እንቋዕ ዝተፈላለየ ኮነ። ኣብ ቦትኡን ኣብ ገዝኡንሲ ይፈላለ እንቋዕ። ይፈላለ ኣለዎ። ናይ ገዛን ናይ ደገን ይፈላለ እዩ። እወ፣ እንቋዕ። ፍቱር ኣየለን ድዩ? እንዴ? እንታይ እንዴ? ሰብኣይኪ ዶ ኣይኮነን? ኣታ ስብሓት ሓወይ፣ ሰብኣየይ ጥራይ ኣቦ ክልተ ደቀይ እምበር። ግን በቃ እዘን ክልተ መዓልቲ እንታይ ከም ዝኾነ ዳይ ትበሃል ከይገበረለይ። እሱ እንድዩ እሞ ዝገርመኒ ዘሎ። ቁሩብ ሓስብ ዶ? የእምሮስ ኣለዎ ዶ? ምሕሳብስ ሓስብ እዩ። ንእስነት ደኣ ምብላይ ኣብይዎ እምበር። ተበልየሉ ከዓ ጽበ። ናቱ ንእስነት ክበሊ ክትጽበይ፣ ናትኪ ንእስነት በሊ ከም ዘሎ ኣይተረዳእኪ ምሽ? እሞ እንታይ ደኣ ክገብር ኣታ ስብሃቱ? ዋ፣ ዝፈትዎ በዓል ቤተይ እኳ እዩ። እዋ፣ ክልተ ለይቲ ምሳይ ክልተ ለይቲ ደገን ዝሓድር ሰብሲ የፍቅሮ ኢኻ ትብልኒ? እሱ እንደ ደኣ እሞ ክሳብ ዝበልየሉ ጽበ ዝብለካ ዘለኹ። ምዃን ሓቂ እዩ። ክራይ ገዛ ይሓሊ፣ ቀለብ ቆልዑ ኣይሓሊ፣ ክዳኖም ኣይከድን። ከም ወዲ ንጉስ መግቡ ተቐሪቡ ዓራት ተነጺፉ እናጸንሐ ኣብ ርእሴና ቸይቸይ ኢሉ ምሽ? ደሓን ክንርአ ኢና። ስማዕ ንስኻ፣ ሓየሎምሲ ሓው ሰበይትኻ ምዃኑ ትፈልጥ ነርካ? እወ፣ ትፈልጦ ዲኻ? ምፍላጥ ጥራይ። ኣበይ ክትፈልጦ? ከምቲ ንዓኻ ቀጥቂጠ ሆስፒታል ዘእተወካ፣ ቀጥቂጡ ንዓይ ሆስፒታል ዘእተወኒ ንሱ እዩ። በሊ። እሞ ቀጥቂጥና ጥራሕ ኣይትብለኒ። ሎምስ ኣይቀጥቀጠና። ሓንቲ መዓልቲ ግን ምቕጥቃጥ ከም ደለትና ፍለጥ። ዋይ ሙሲባ። ተኣሽሙ ሂቦምኩም ዶ እቲ መምለሲ እግሪ? ደሓን እዩ። ቋዕ ጥራይ ሓይሎም መምለሲ እግሪ ኢሉ እግርና ኣይሰበረና እምበር፣ 2500 ሂቦምና ኣለዉ። እቲ 500 ንሰብኣይ ሂብና ፋኒና ኣለና። ኣነን የማነን ከዓ ሸሽሕና ወሲድና ኣለና። ደሓን ጽቡቕ ተገላጊልኩም ምሽ? ደሓን ቁሩብሲ ምሽ? መርዓኻ ከዓ ጽባሕ ቀዳም ሰንበት እዩ። እምቧ። ጽቡቕ። ጽቡቕ ትብል? 45 ግራም ወርቂ እኮ እዮም ኣዚዞምና ዘለዉ። ካበይ ከነምጽኦም? እዋ። እዚኣ ኸኣ ኣላ። እዚ ወርቂ እዚ ድሕን ደይመጺኻ፣ ንሕና ገዝምና፣ ንስኻ ኸኣ ሰበይትኻ ክትስእን ምዃንካ ፍለጥ። እሞ እንታይ ተገበርና ይሓይሽ? ሰበይትኻ ዝተሰለመት ወርቂ ኣለዋ? ኣሎ። ክንደይ ይኸውን? ሓደ 40፣ 50፣ 60 ገለ ዝኸውን እዩ። ግን ኣቦኣ እዩ ሰሊሙ። ፈቱ ደኣ ኸ ኣምጺኻ ክትስልማ? ብዝኾነ እዚ ወርቂ እዚ ኣብ ኢድና ክኣቱ ኣለዎ። ዋዕ፣ ከመይ? ደሓን፣ ኣነ ሓደ ሓሳብ ኣለኒ። ገዛ ቤት ኣቱ ክንደይ ጌርካ ኣለኻ? ክልተ መዓልቲ። ጽቡቕ። ክሳብ በዓል እቶ ዝብለካ ገዛ ጠቕላላ ከይትኣቱ። ሕጂ ናበይ ኢኻ? ሕጂ ኣብቲ ፓራዲዞ እቲ ገዛ ድራኽብ እቲ ደላላይ ሲ ረኺበልካ ኢሉኒ እሞ መሕፀኒ ድኸውን ገዛ ካብኡ ከሕፅን። ሰበይትኻን ደቅኻን ኣበይ ድዮም ዘለዉ? ማይ ተመና። ኣታ ጥዑይ ዲኻ? ሰበይትኻን ደቅኻን ማይ ተመናይ ኮፍ ኣቢልካስ ኣብ ፓራዲዞ ክትሕፀ? ረኽቡሉ ዶ? ምርካብ ጥራይ። ዋ። እሞ እንታይ ደኣ እሞ በዚ ርሑቕ ደኣ ድለየልና ክንብሎም? እወ በሎ። ቀሪቡ ተባሂሉ ከዓ ሃብታ፣ ርሒቑ ተባሂሉ ከዓ ጸሎት። ጸሎት? እወ። ሕራይ፣ ስማዕ፣ ንኹን። ተመክሮ ኮነካ ከዓ። ሓንቲ ሰበይትኻ ማይ ተመናይ እንተቐሚጥካ፣ ካልኣይቲ ሰበይቲ ተላትካ ጎዳይፍ፣ ሳልሰይቲ ሰበይቲ ተላትካ ቁሸት ፋሕ ፋሕ ከተብለና ኣለካ። ኣንታ ሓወይ፣ ክንደይ ግዜ ዲኻ ተመሪዕካ? ኣነ ከባቢ 8 10 ትኸውን። ኣመርዔን ተመርዔን። ኣይ፣ ተመክሮ። ሕጂ ንስኻ ኺድ። ኣነ ምስ የማነ ጉዳይ እቲ ወርቂ ክንዘራረበሉ ኢና። ኣብቲ መርዓ እንታይ ተገበርና ይሓይሽ? ኣብ መርዓኻ? ባድላ። ባድላ። ቢጃማ። ባድላ፣ ምሽ? ኖ፣ ኖ፣ ቢጃማ እምበር፣ ባድላ ከይትኽደን ቢጃማ። ደሓን ባድላ ክንገብር። ሓራይ ኣታ ሓወይ፣ ፍሉጥ እንዲ እዚ። መርዓ ከይትገበርካ ሸኒ? እሞ ቻው። ደውለለይ። በቲ ሓበሬታ እኮ እዚኣ ልክዕ እታ ኣንጎሎ። ኣንጎሎ ተይልካስ እንታይ እሞ እዚኣ? ክንደይ መበል ክንደይ ድልካ? ከምዚ ሓሙሽተ ዓይነት እንዲሉ። እስኪ ንዓዚኣ። እዚኣ፣ እዚኣ ኣይኮነትን። ሓሙሽተ እዚኣ ኣይኮነትን። እዚኣ ኣይኮነትን። ሓሙሽተ ከይትብለካ ኣሎ። ኦፋ፣ እታ መን እዩ ዝድውል ዘሎ? መን? ደሓን፣ ደሓን፣ ውልቃዊ ጉዳይ። ሓራይ። ንኺድ፣ ንኺድ። ሕጂ እዚኣ እያ ክትከውን ትኽእል። ግን ፍትዊ ከም ዝሓበረና ብልክዕ እዚኣ እያ ገርመካ። እ? ብልክዕ እዚኣ። እዚኣ? እወ። እንታይ ትብል ንስኻ? ገጢመያ፣ ገጢመያ። ወይ እዚኣ፣ ወይ እዚኣ። ምሽ ዶ? እዚኣ እያ እዚኣ። እዚኣ? ወይ እዚኣ፣ ወይ እዚኣ። ካልእ ዶ ማዕጾ ትርኢ ኣለኻ? ስማዕ፣ ዝረሳዕኹ ነገር። እስኻ ዝኾነ ነገር ኢልካ ከይትዛረብ። ኩሉ ባዕለይ ክውድኦ። ኣይዛረብን እየ፣ ኣይዛረብን እየ፣ ኩሉ ወደ። እስኻ ከለኻ እንታይ ልዛረብ? በቃ፣ እስኻ ስቕ በል። ኣብ ገለ ድኽም እንተኢልካ ግን ኣጆኻ። ኣብ ከምኡ ደሓን፣ ከምዚ ናይ ጀነሬተር። ኣጆኻ። ኣጆኻ፣ ጃምፐር ክገብረልካ። እንታይ ይገብር ኣሎ? ሰላም። ሰላም። ደሓን ዶ? ሰበይቲ ፍትዋ ሓቀይ? እወ። ደሓን ዲኹም? ፍትው ደሓን ድዩ? ሰላም። እወ፣ ጽቡቕ ኣለኹ፣ ጽቡቕ። ሰበይቲ ላጠጣ? ኣይሰዓትና። እወ፣ ደሓን ኢና። እንታይ መሲልኪ? ፈትዊ ምስ ሓደ ሰብ ተባኢሱ ተኣሲሩ ኣሎ። ውይ፣ እንታይ ተባኢሱ ኢልካ ዘረባ? እወ፣ ማለት ብዙሕ ኣይትሰንብዲ። ከምዚ ክስታይ እዩ። ነቲ መባእስቱ ዓቢ ጉድኣት ስለ ደውረደሉ፣ እቲ መባእሲኡ ኸኣ ኣብ ሆስፒታል ተዓቒቡ ኣሎ። እወ። ፍትው ኸኣ ትሕቲ ቀይዲ ኣትዩ ኣሎ። ማለት ስኻ ሰንብደኪ የብሉን። እወ። ፍትው ሰብኣይኪ ዕቑር ውሽጣዊ ሓይሊ ኣሎ። ብልክዕ። ሓንቲ ድያ ዓጽሙ? ሓንቲ ዓጽሙ፣ ሓባ ድያ ዓጽሙ? ኣቲ ባዕ መሰበሎሲ፣ ጣዕ፣ ጣዕ ኣብሎሎስ ኣብዛ ባይታ ጽሕፍ። ክገርመኪ። ንስኻ ምስክር ኣለኻ። ኣለኹ ባዕለይ። ኢኻ እንዲኻ? ኣለኹ ባዕለይ። ክገርመኪ፣ ኣነ ከምኡ ከጣዓርቕ ሓሲበ ኣይፈልጥን። 2 ሰዓትን 45 ደቂቕ ኮይና ኣብ ዕርቂ ጥራይ ወዲእና ግዜ ይኸውን ዶ? እወ። ኣይ፣ ዛይድ እኮ ምስ ሕጂ ተብተብ ነበርና፣ እወ። ምስ ተብተብ፣ ደሓን። ተብተብ ንብሎ ነበርና። ኣይከውን እዩ፣ ካልእ እኮ እወ። ግን ተምፂኡ ዘይምለስ። ደሓን፣ ደሓን፣ እወ፣ ይኣኽሎ እባ እቲ መግለፂ ንሃቦ። እቲ ናብቲ ቀንዲ ጉዳይና ክንኣቱ፣ ሕጂ እንታይ መሲልኪ? ሰብኣይኪ ኣብ ትሕቲ ቀይዲ እዩ ዘሎ። እሞ ሕጂ እንታይ ኢና ንገብሮ? ኣይትተሃዋኺ፣ ናብኡ እንዲና ክንመጽእ። እንታይ መሲልከ፣ ፍትዊ ከም ዝለኣኸና፣ ተዋሒስካ ክትወጽእ ኣለካ እንድዮም ኢሎሞ። ወርቂ ኣምጺኹም ተዋሓሱ ስለ ዝበለና፣ ወርቂ ኸይና ክንወስድ መጺና ዘለና። ኣብዚኣ ዝረስዓ እንታይ ኣላ? ሕጂ ብቕልጡፍ፣ ብቕልጡፍ፣ ሕጂ ጥብ ኢልኩም፣ እዋ። ቀልጢፍኩም ተዋሓሱኒ። እዚኣ ረሲዕዋ ጸኒሑ። ኣጋጣሚ ኣብ ከሎ እቲ ወረቓቕቲ ኸኣ፣ እቲ ፋክቱር፣ እቲ ቀንዲ ፋክቱር። እዋ፣ እሱ እሱ የለን። ቀንዲ እዋ። እሱ ቀንዲ፣ በርከ እሱ ናይ ቀንዲ። በዓልቲ ቤቱ ምዃኑስ እቶም ዳ ፖሊስ ክኣምኑ። እዋ። ደሓን ብዛዕባኡ ጸገም የለን፣ ጥራሕ ይውጻእ ንሱ። ኩሉ ዶ ከምጸልኩም እቲ ወርቂ? እዋ፣ እዋ፣ ኩሉ ኣምጽና፣ ኩሉ ብምሉእ። እተን ወረቓቕቲ ብፍላይ ትረስዕየን። ሓራይ፣ ኣብዚኣ በል ጽንሑ። ሓራይ፣ ሓራይ። እዋ። ኣታ ገርመካ ብለካ ኣለኹ። ሰብኣይን ሰበይትን ኣላንጅ ኢሎም። ወተውሬ ትብል ኣታ። ሻስተይ? ሻስተይ? ብቂ ምሂርዋ ኾን፣ ኣይ በቃ ኾን። እዋ፣ እሱስ ሓቃ። ከምዚኣ፣ ከምዚኣ መስል። እሱ ሓቃ። ጻዕዳ እንድያ እዚኣ፣ ካብ በረድ ትጽዕዱ። ወዲኻ ኣለኻ። እዛ ሕጂ ጨንቋዕ፣ እዚ ስታይ ደልዋ ኢና ኣብቲ ደኺና ኣታ። ኣው፣ ኣረ፣ ኣረ። እስኪ፣ እስኪ፣ እስኪ። እዋ፣ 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 እስኪ፣ እስኪ። እዋ፣ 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 እዋ። እዋ። ሕጂ እንታይ ግበር መሲልኪ? ንሕና ከይድና ብቕልጡፍ ከነውጽኦ ኢና። ንስኺ ኸኣ ከይድኪ ናብቲ ተሃሪሙ ዘሎ ትበጽሕዮ። ሓራይ። ምኽንያቱ ወድና ሃሪሙ ስቕ ኢሎም ከይብልና ክትበጽሕዮም ኣለኪ። ሓራይ። እዋ። ኢመርጀንሲ እዩ ዘሎ። ብቕልጡፍ ክትከድዮ ኣለኪ። ምኽንያቱ እሶም እውን ካልእ ክሲ ከእትዉ ስለ ዝኽእሉ ከተረሳርስዮም ኣለኪ። ደሓን ጸገም የለን፣ እዋ፣ ክኸይድ እየ። ዝተሓዝ ሒዝኪ ገለ መለ። ሰላም። እውይ፣ ስብሃት ሓወይ፣ እንቋዕ ደሓን መጻኻ። ፍትዊ ሰብ ሃሪሙ ተኣሲሩ። እቲ ዝሃረሞ ሰብ ካብ ሆስፒታል ኣሎ። ፍትውስ ሰብኣይ ኮይኑ ሰብኣይ ሃሪሙ? እሞ ሰቢኡልኪ እዩ። ጎቢዙልኪ እዩ። ኣንታ ስብሃቱ፣ እዚኦም ካብኡ እንድዮም ተላኢኾም መጺኦም። ወርቂ ዋሕስ ኣትሕዙለይ ኢሎም ወርቂ ሂበዮም ኣለኹ። እንታይ ወርቂ? ወርቂ ዋሕስ? እዋ፣ ጥዑያት ዲኹም? ንሕና ንፈልጥ ዋሕስ ብሊቸንሳ፣ ሪብሬቶ፣ ወይ ከዓ ብገንዘብ ብሕጋዊ መንገዲ ትሒዝካ። ካብ መዓስ ዳ እዩ ዋሕስ ብወርቂ ዝኾነ? ኣይገርመካን? ዋላ እሳስ ንዓናሲ እሳ ገሪማትና። ኣንተ ወይ ከምኡ ዶ ኢለካ? ገሪምካ ኢለካስ እወ ከማን ኢልካኒ። እዋ፣ ከምኡ እንዳተባሃልና እኮ ኢና እዋ፣ መፂና። ኣጋጣሚ፣ ኣጋጣሚ ይገርመካ። ግንሲ ምናልባት ሓድሽ ኣሰራርሓ ጀሚሮም ከይኮኑ ኢልና ንሕናስ እዋይ፣ እዋይ። ክሳይ ጌርና። ኣሕሲብና። እዋ። ሓድሽ ኣሰራርሓ። ሪኢኻ ዋላ ንስኻ ማፈሪ። ሓድሽ ኣሰራርሓ። ሓድሽ ኣሰራርሓ። ኣመት ወርቂ? ኣመት ወርቂ። ወርቂ? ናበይ እሱ? ኣመት ወርቂ። ወርቂ ደኣ ንምንታይ እሞ? ኢለካ ወርቂ ደኣ ንምንታይ እሞ? ግን ክስታይ እኮ። ሃባ፣ እታ ወዲ ሃባ እንዶ። እሞ እቲ ንዋሕስ ኢና እኮ ሓሲብና ንሕና። ንስኹም ኢኹም ሓድሽ ዘረባ ኣምፂእኩም። እዞም ሓድሽ ኣሰራርሓ ይምፅኡ። ስማዕ እባ፣ ኣታ ሓወይ፣ መን ኢኹም መልክዮ ሽሙ? መን? ስብሃቱ ስማዕኒ። ዋ፣ ንሕና እኮ ሰብኣውነት ስለ ዘለና ኢና። ሎሚ ዓርቢ እዩ፣ ጽባሕ ቀዳም እዩ፣ ድሕሪኡ ሰንበት እዩ። ቀዳምን ሰንበትን ኣብኡ ከይበሊ ኢልና፣ ወይ። እዛ ሓፍተይ ከይጽምዋ ኢልና ኢና እምበር፣ ወይ። ክጨንው እኳ ክእል እዩ ዋላ። ወይ። ሪብሬቶ ዲኻ ደሊኻ? ዋ። ሪብሬቶ ኣለካ፣ ሪብሬቶ ወሲድካ ውፅእ። ሊብሬቶ። ሊብሬቶ እንታይ ድዩ መሲልካ ዝሓወይ? እንታይ መሲልካ? ናትና ሓገዝ ሙሉእ ክኸውን ኣለዎ። ፍሉጥ እዩ። በርከ ሊብሬቶ ሒዝካ እንዳ ኮፍ ትኸይድ፣ ምቺ ዘይብሎ ጽንሓካ፣ ወይ ትወድቕ፣ ወይ የጥፍኣካ፣ ወይ ኣይፍለጥን እዩ ናይ ነገር። እዚ ግን ኣብ ኢድና ኩሎ ሲ፣ ኣታ እዛ ኢልናስ ክሳይ ደይ ምልስ። ውፅእ እንታይ ትብል ኣላ? ኣታ ሕዚ ነብሎ? ውፅእ ቃስ። ስራሕ ኣለኩም? ኣለና። ስራሕ ኣለኩም? ኣለና ወይ? ስራሕ ዳ ኣለና። ስራሕኩም ስርሑ። ነጊርኩምና ኣለኹም። የቐንየልና፣ ባዕልና ክንወፅእ ኢና። ዋ፣ ኣታ ንዓባ ከም ነብስኻ ኣይትረኣዮ ኩሉ ነገር። ንዓ ኣይትሓልየላን ዲኻ? ቀዳምን ሰንበትን ስበይና ክትሓድር። ዋ፣ ውራይ ወዲ ውራይ ከመን ከባጽሓይ። እንድዕኸ፣ እንድዕኸ። ቧ! ኣታ ሰብ ጨኪኑ። ዘይፈለጥኩሞ ነገር ኣሎ። በይና ዝሓደረቶ ውሕድ ኣይኮነን። ኪዱ ጥራሕ፣ ኪዱ፣ ኪዱ። ራይ ንኸይድ ንኸይዳ። ናኩ ሽግር የብልና። ኣቲ ስቕ ናበይ? ነቲ ሕክምና ደሎ ክሪኦ። እስኪ ሕለፍ፣ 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 ሕለፍ ገዛ። ፍሉጥ፣ ፍሉጥ ካብ ጸላእትና ይተላኢኹ፣ ካብ ጸላእትና፣ ካብ ጸላእትና ይተላኢኹ፣ ካብ ጸላእትና ይተላኢኹ እብለካ ኣለኹ። ይተላለልካ ኣለኹ፣ ስቕ በል ጥራይ። ናይ ብሓቂ ካብ ጸላእትና ይተላኢኹ እብለካ ኣለኹ። ካብ ጸላእትና። ኦሮማይ ገዝሚ ተሪፋ ማለት እዩ። ንስኻ ገዝሚ ትብል ኣለኻ፣ ገበን ክትግዘም ኢኻ። ኣንታ የማነ፣ እዚ ወዲ ጥዑይ ኣይኮነን እብለካ ኣለኹ። እንታይ ኮይኑ? ስማዕ ኮይኑ እስኪ፣ እንታይ ስማዕ እስኪ፣ ወርቂ እናበልናስ ወረቐት ውሰዱ ብለና። ቁሩብ፣ ቁሩብ ፍርሃት እግዚኣብሔር የብሉን። ንዓርስኻ እዩ ፍርሃት እግዚኣብሔር ዘለካ። ኣነ ፍጥር ካብ ግብር ገበን ገይረ ይፈልጥ፣ ሓጢኣት ገይረ ይፈልጥ። እስቲምና። መንሽረ፣ ኣታ መንሽረ። ኣበይ መውዕሎ? ኣበይ መንሽረ። መውዕሎ? ኣበይ መውዕሎ? ስማዕ፣ ካልኣይ ከዓ ሕመቅካ እዩ እምበር፣ ኬድና ተዓዊትና ነይርና ኢና። ኣነ ደኣ እንታይ ዘይገበርኩ? እቲ ወርቂ ሃበን እንተበለካስ ትህቦ? እንታይ ደኣ ክገብር? ትውንጨፍ፣ ትነጥር፣ ትሃድም ኣታ። ዋ፣ እወ፣ ብሰንክኻ ኣብ ዘይሽግረይ ኣትየስ ትሃድም ክትብለኒ ንዓይ? ኣታ፣ ካብ ኣብ ዘይሽግር ኣትየ ትብል መሽጎራጉር ጌርካ ክትሃድም ነይርካ እብለካ ኣለኹ። ዋ፣ ንዓይስ ትሃድም ክትብለኒ ከም ሰራቂ? ትሃድም፣ እወ፣ ትሃድም። ከም ሌባ ሰራቂ? ኣታ፣ ትሃድም፣ እወ። ከይትዛረበኒ። ዋ፣ ኣታ፣ ሓወይ ክዛረበካ እብለካ ኣለኹ። እዚ እኮ ንረብሓ ክልቴና እምበር ንረብሓ ኣንታ ዘን ደቅሲ ረሲዕናኒ እየን መስለኒ። ቀዳም ኢለናኒ። ቀዳም ከኣ እንሀ ድሮ ዓሪባ። ኣንታ ብዓቢኡ እቲ መርዓ ክርስዖ። ዋእ፣ ክድውለለን እየ። ክድውለለን እየ። እወ፣ እወ፣ ምድዋል ሓይሽ። ምድዋል ሓይሽ። ምድዋል ሓይሽ። እስኪ፣ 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 እወ። እዚኣ፣ እዚኣ። ሃሎ፣ ሃሎ። ሳሚ ዲኻ? እወ፣ ኣነ ኣሰፋው እየ። ኣሰፋው፣ እቲ እኳ ኣመርዓዋይ። እወ፣ ዋሕሱ ናይቲ ቆልዓ። ደሓን ዶ ከመይ ቀኒኻ? ዋእ፣ ገፍዓኩም እወ፣ ውራይ እንድዩ። እወ፣ እታ ክድውለለይ ኢለ ተጸቢየካስ ኣይደወልካን። ደሓን፣ ደሓን፣ ክጽበየ፣ ክጽበየ፣ ደሓን፣ ደሓን ጸገም የለን፣ ክጽበየ። እወ፣ ተዳልየ፣ ተዳልየ፣ ኣየናይ ምድላዋት ከ? ትርር ዝበለ ምድላዋት እየ ገይረ ዘለኹ። ሕጂ ግን፣ ኣብኡ ከለኻሲ፣ እወ፣ ኣብኡ ከለኻ፣ እቲ ወለዶ ናይቲ ቆልዓ ሕውስውስ ከይብለኒስ ኣቐዲምካ እሞ ርኸበኒ። እወ፣ ሽዑ ተትሕዘኒ፣ ዝተረፈ ናባይ ግደፎ። ኣብኣ ከለኻ ኸኣ፣ ኣብ ርእሲ ልብኻ ልቢ ክውስኸካ፣ እ? እወ፣ ኣብ ልዕሊ ልብኻ ልቢ ክውስኸካሲ፣ እቶም እንዳ ጓል ቃል፣ እወ፣ ዋሕስ ተኸሉ ክብሉና ስለ ዝኽእሉሲ፣ ኣበይ ኢኹም ቃል ኪዳን ኣሲርኩም? እ? እንዳ ማርያም ጽብቕቲ። እንዳ ማርያም፣ ማርያም እያ ዋሕስና ንብሎም ነቶም እንዳ ወዲ። ዋሕስ ከኣ ንኽልቴኻ ብማዕረ ዝፈልጥ ክኸውን ኣለዎ። ስለዚ ማርያም ከኣ ንኽልቴና ትፈልጠና እያ። በቃ ኣኸለ፣ ኣኸለ፣ ወዲእና። በቃ፣ በቃ። ብሩኽ መዓልቲ ግበሮ። ቻው፣ ቻው። ግርም። ኣብ ጓል ተሃብኩም? እወ፣ ኣብቲ ትብጻሕኹም 500 ደሃበኒ ደኣ። ኣብ ወራዲ መርዓ 1000 ቅርሺ መን ከሊእኒ? በቃ፣ ድኽነት ኣብዚኣ ትረፊ፣ ድኽነት ኣብዚኣ ትረፊ። ሓዋይ። ትማሊ ጽቡቕ እዩ ሓሊፉልና ቃል ኪዳን። ባ፣ ኣታ እንታይ ኮንካ ኢኻ ጽቡቕ ሓሊፉልና ትብል ዘለኻ? ስማዕ፣ ክትፈልጥ እንዳ ጓል ብጣዕሚ እዮም ሓሪቖም ነይሮም። እንታይ ተሓይሎም እኮ፣ እንታይ እዚኦም ስድራ ደይብሎም ዶ፣ ላ፣ ገለ ደይብሎም ዶ፣ በይኖም ጢልጢል እናበሉ ዝመጹ ገለ ኢሉ እኮ ዛረብ ነይሩ። ከም ሱሱ ኢለ ሽዱሽተ ዓበይቲ 20 መናእሰይ ሸይጣን ሒዝዎም መጽእ ኣሎ። ጽቡቕ። ቤላ፣ ቤላ፣ ከማእ ተጌርካ ደኣ ጽቡቕ። ሳቦም ከዓ ወሲዶም ውፉድ። ስማዕ እንዶ፣ እቲ ካብ ሰይቲ ሓውካ ዝደንደናዮ ወርቂ። ኦ፣ ኣሎ። እሞ ምስቲ ክዳን ማግበሮ፣ ምስኡ ክምረቕ። ኣታ። እ? ከምዛ ዘይተመርዐ ደይፈልጥ ሲ። ካብ እስክስ በል እስኪ ኣነስ ኣብ ጅባይ ገይረ ክመጽእ ኣላ። ኣታ። ኦይ፣ ኣታ፣ ሓውኻ ደኣ ደዊና ኢና ወጺእታ? ሃ? ግሩም ኢኻ። ሃ? ሓኒ፣ ቀሪብልካ ኢታ፣ ነቕነቕ ኢሉ እዩ። እንታይ ደኣ መርዓ፣ እንታይ ደኣ ደግም ዘለኹ ደኣ፣ እንታይ ደኣ ኮይነ ደኣ መሲልካ ደኣ? ገዛን ገለ መለን ገለ። ስማዕ እንዶ። ምስኡ ደሎ ደኣ እቲ ዞማኻ ስብሃቱ ዲታ? ውይ። ንሱ እንዲ እቲ ምስኡ ጠጠው ዘሎ። ዋ። እቲ ዝረኸበና። ማታ እንታይ ደኣ ኢና ንገብሮ ሕጂ ደኣ? ከመይ ደኣ ኢና ክንገብር? ንመለስ፣ ንመለስ፣ ተሓሽሙ። ንመለስ። ናበይ ክንምለስ? ዋዕታ ሽታ ኮንኩ፣ ዋዕታ። ተው፣ ኣነ ኣሎ፣ ኣነ ወንዳ ሒዝና ክንኣቱ። መርዓዊ ደብና ክንኣቱ። ሕጂ እታ ቀንዲ ቴሌፎን ቀጢኻ ምጥፋእ፣ የማነ ጥፈእና ካብዚ ከባቢ። ገለ ዓይነት ዕድል እዩ ዘለዎ፣ ገለ ዓይነት። ኣታ ከመይ እቲ ግንባርካ ኣታ? ከመይ ዓይነት? ክረፈና እስከ፣ ኣንተ ወላዕላ ንቕድመና። ስምዐኒ ሕጂ፣ ሞባይልካ ኣጥፊእካ ምጥፋእ እያ እታ ስራሕ። ኣጥፍእና እንዳ የማነ ካብዚኣ። ኣታ ጠፊእና ደኣ ፍታሕ ኣይኮነትን እብለካ ኣለኹ። ኣታ እሳ እያ ፍታሕ ኣጥፍእና እብለካ ኣለኹ። ኣታ ረሲዕካ። እቶም ወራደ መርዓ ኸ እንታይ ኢኻ ትገብሮ? የማነ፣ ደዊልና ተመለሱ ንብሎም። እዚኦም ሕሳብ ክስብ። ኣነ በጃ። ከርዕና ወረጋጋ። ኣታ ታራ። የማነ ገለ ባክበር። ኣታ ኣብያ ንዓ፣ ንዓ ድፋእ፣ ንዓ ድፋእ። ፍቱይ፣ ድፋእ በልና ብረት። ድፋእ ብረት። ቋንቋ መርዓዊ እንዲ ኣነ ደኣ እሞ። እታ መርዓዊ እናተሪፉ እዩ ንዓ ብረት። እታ ቁንቁባታ። ዋይ የማነ ፍሽልካና። ስምዒ እስከ ንስኺ፣ ዓዱ ትፈልጥዮ፣ ስድርኡ ትፈልጥዮ ሲ፣ ከመይ ጌርኪ ከም ፍቕሪ መስሪትኪ ኣብ ከምዚ ደረጃ በጺሕኪ? ኣቦ፣ ንሄለን ሓፍተይ ባ ከምኡ ኢልካ ኣይትዛረባ። እቲ ዝኾነ እኮ ኮይኑ እዩ። ደሓር ከኣ ሰብ እዚ ንዓ ጥራይ ዘይኮነ ተጻዊትላ፣ ንዓና እውን ተጻዊትልና እዩ። ደሓር ከኣ ኣብ ከብዳ ናጽላ ከም ዘሎ ኣይትረስዕ። ንስኻ ብዛዕባ ኣብ ከብዳ ዘሎ ናጽላ ይሕስበካ ኣሎ። ኣነ ኸኣ ብዛዕባ እቲ ዝጠፍአ ዕላማ እዩ ዘሕመኒ ዘሎ። እምበር ኣነ በርሀ ኣነ ንጓለይን ንውላዳን ዘይኮን መዓስ ኮይኑ? እ? ደሓን ኣቦ። እዚ ጉዳይ ናባይ ጥራይ ግደፎ። እስኻ ኣይትጨነቕ። ባዕለይ፣ ባዕለይ ክተሓሓዞም ይብለካ ኣለኹ። እወ፣ ንስኻ ነቶም ኣቦን ሓወቦን ኢና በሃልቲ ኣብ ገዛይ መጺኦም ጓልካ ሃበና ዝበሉኒ ኣንጠልጢልካ ኣብ ፖሊስ ኣረክቦም። ጸገም የብልካን ደሓን። እስኻ ጥራይ ስቕ በል እምበር ባዕለይ ከርእየካ እየ። ክተሓሓዞም። ኣህ፣ መስሓቕ ሸራፋት እባ ኾንኩ። ዋይ ኣነ በርሀ። ኣታ እዛ ኣዴኹም ነዚ ከይረኣየት እንቋዕ ናብ ዓዲ ድሄራ ከደት። ዋይ። ማይ እስከ ኣምጻለይ። ማይ ኣምጻለይ። እዋይ፣ ዋይ፣ ዋይ ኣነ። ስብሃት ሓወይ፣ ዳ ደሓን ዲኻ ሎምዓንቲ ከምዚ ትዝን? ሓደ መሳርሕትና እንድዩ ሓሚሙ ኢሎም ንኽርእዮ ኢለ ከይደሲ፣ ምሽክናይ ብጓሂ ብዛ ዓራት ዕጽፍ ኢሉ ጸኒሑኒ። ኣንታ እዚ ጓሂ ኣብ ከብድኻ ተኣትዩ ክንደይ ይሓስም። እንታይ ድዩ ኣጋጢሞ ማዕረ ክንድዚ ዝጉህ ደኣ? ዝሓለፈ ቀዳመ ሰንበትሲ መርዓ ጓሉ ነይሩ። ሕጂ እሱ ዳሱ ሰሊሙ፣ ጓሉ ክሒሉ ኮፍ ኢሉ እናተጸበዮም፣ እቶም ወራድ መርዓ ጠፊኦም። እንታይ ጠፊኦም ኢልካ ዘረባ? ጠፊኦም ደኣ ጠፊኦም። እሞ ኸ ደኣ? ሕጂ ደኣ ንፖሊስ ሓቢሮምሲ፣ ፖሊስ ሒዞም ናብ ሕጊ ከቕርብዎም ይጽበዩ ኣለዉ። ፖሊስ? እንታይ ፖሊስ? ፖሊስ እሞ እንታይ ክብሎም ይኽእል ነዞም ሰባት? እንታይ ኮይኑ ዶ ይብሉ? እ? መጀመርያ እታ ጓል ነብሰ ጾር እያ ደላ። እቲ ወዲ በዚ ክሕተት እዩ። ካልኣይ፣ እዞም ገዛ ዘይተኣደነ ወጻኢታት እዮም ኣውጺኦም። ስለዚ ከቢድ ዕዳ ኣለዎ ማለት እዩ። ሳልሳይ ከኣ፣ እቲ ሰብኣይሲ ዓራት ሒዙ ሕሎ ኣሎ ይብለካ ኣሎ። እንድሕር መይቱ፣ ጽባሕ ንግሆ እሱን ቤተሰቡን እዮም ተሓተቲ። ዋይ ሽግር። መን? ሽግር ረኺቦም እቶም ሰብ፣ ሽግር ረኺቦም እቶም ህዝቢ። ነቶም እንዳ ጓል ደኣ በል እምበር፣ እንዳ ወዲ ደኣ ባዕሎም ዝገበርዎን። ኣነስ እንታይ ጥርጥር መስለኩም? እቶም እንዳ ወዲ ገለ ነገር ዝሰምዕዎ ከይህልዎም፣ ወይ ብዛዕባ እታ ጓል፣ ወይ ብዛዕባ እቶም ስድራ። ከምዚ መውስቦ ዝኸልክል ገለ ነገር ተሰሚዖም ከይኮኑ። ከምኡ እንተዝኸውን እንታይ ዘጥፍእ ኣሎ? መጺኦም ከምዚ ኮይንና ዶ ይብሉ? ኣነስ እንታይ ጥርጥር መስለኩም? ምናልባት እቲ ወዲ ብረብሓ ኢሉ ቀሪብዎም ከይኮኑ። ማለትሲ እቶም ዘምጽኦም ቤተሰብ እውን ናይ ብሓቂ ቤተሰቡ ዘይክኾኑ ይኽእሉ እዮም። ማለትሲ ብገንዘብ ዘምጽኦም ደላሎ። ከመይ ኢልካ ትፈልጥ? ከመይ ጌርካስ ይፍለጥ? ኣብኡ ከለኻ ደምዳም ትህብ፣ ኣብኡ ከለኻ ገምጋም፣ ከመይ ጌርካስ ይፍለጥ? ድምዱም። ኣንተ ሰብኣይ ክጥዑይ ድዩ? ማጨሎ ዶ ይትወስድዮ? ከመይ ኢልኪ ምዚ ትነብሪ? ከይኮኑ እየ ድብለካ ዘለኹ። ፍትውን ስብሃትን ከኣ ኣብ ክትዕ መቸም ኣይተረዳድኡን ኢኹም። ከመይ ኢልካ ምዚ ትረዳዳእ? እዚ እኮ ኩሉ ነገሩ ሲ ጣጢዕ ዘርኢ ኣለኹ እዩ። ንስኻ ከኣ ትገድድ። ናይ መርዓ ደላሎ ኢልካ ዶ ዘረባ ኣሎ እዩ? ቤተሰብ ዘይኮኑስ ቤተሰብ ኢና ኢሎም ሰብ ከመርዕዉ? ዘይተነግረ እምበር ዘይተገብረ የለ እንድዮም ዝብሉ። እዋ። ብቐዳማይ ዶ ሰብኣይኪ ዘይተኣስረ ተኣሲሩ ኢሎም ኣብዚ መጺኦም ክጻወቱልኪ ሓሰቡ። እዋይ፣ ተጻዊቶም ኣለዎ ነይሮም። በቃ፣ እዚ መሳርሕተይ ከኣ ከምኡ ኢሎም ተጻዊቶም። ንማልባሽ እዞም ኣብዚ ገዛና መጺኦም ዝነበሩ ለያቡ እኮ እሶም ክኾኑ ይኽእሉ እዮም። ተኾንኩ፣ ማለት፣ ከመይ ጌርካ ትፈልጥ? ከመይ ጌርካ ትፍለጥ? ማለትሲ፣ ከመይ ጌርካ ይፍለጥ? ኣንታ ስኻ ስቕ ዶ ይትብል? በጃኻ እባ ስቕ በል፣ ስቕ ኢለ ጸብቐልካ። ጌርካ ኣቶ ዒዲ። ትምልካ ኣብዚ ዘረባ። በስመ ኣብ፣ ኢሎም ተሃተፍተፍ ደብል ሒዝዎ። ክንደያ ቅድሐልና እሞ ክንከይድ በጃኻ ኢልና። በስመ ኣብ መንፈስ ቅዱስ። ኢታ፣ እንታይ ደሓን ዲኻ ደኣ? ናብዚ ምጻእ ኢልካ እንዶ ኢልካ? ምሳኻስ እምበኣር ደሓን ኣሎ። ሓየሎም ረኺብኒ፣ ምልእቲ ኣስመራ እኳ እዩ ከጓየኒ ውዒሉ። ኣበይ ኣሎ? እንታይ ብገለ ሽክዕ ሸረር ኢለ መጺአ ናብዚ። እሞ እንታይ ደኣ ንዓይ ደዊልካ ናብዚ ምጻእ ኢልካኒ? እንታይ ደኣ ክገብር? ዋንታ ሓወይ፣ ተሓባእ፣ ተሰወር፣ ከይረኽበካ ተሸነግ ትብለኒ። እዋ፣ እወ፣ እዋ፣ እወ። ብሰንኪ ካብዚ ሽግር ኣትየስ ንዓኻ ተሓባእ፣ ኣነ እንዳተተሓዝኩስ ንዓኻ ተሓባእ ገለ ክብለካ? ትብለኒ እዋ። ዋይ። ክልቴና ካብ ተተሓሒዝና ንጠፍእ፣ ንስኻ ተተሓሒዝካ ተረኺብካ ክትጠፍእ ይሓይሽ። ንኣብነት እስከ ንኣብነት፣ ፖሊስ ከይሓዘካ። ሽዑ ሒዝካዮም ናበይ ክትመጽእ ማለት ድዩ? ኣበይ እሞ? ኣበይ እሞ? ኣበይ እሞ ይገብሮ? ካቴና ካብኦም ሃቡኒ ኢለ ኣብዘን ክልተ ኣእዳውካ ኣሲረ ኮትታ ኢለ መምጻእኳ። ኣበይ እሞ? ከምኣ ምገበርካ? እወ። በል ጽቡቕ። መናይ ቀዲሙ ክተሓዝ ክንረኣያ ኢና። ነቕሰካ ነይሩ ሓየሎም፣ ጽቡቕ ገይሩ ጨፍጭፈካ። ኣነስ እንታይ ይበሃል? እንታይ እየ ዝበሃል ኣነሲ? ፍላት ስክሪን ኣለትኒ፣ ሳሎን ኣለኒ፣ ኣብዚኣ ኸ ክሽነ ኣላትኒ። የሕዋተይ ከዓ ጠጠው በሉለይ፣ ይሽርፉኒ ኣለዉ። እንታይ ስኢነ? ኣታ ኩላትና ይሳኣና። ግን ክንውስኸሉ ስለ ድለና ንኣትዋ ኣለና ስራሕ። እንታይ ሓዛረብ ድላ? ክትኣትውዎ ከለኹም እንተሓጊዝኩም፣ ክትወፅኡ ከለኹም ተፈንቸርኩም ኣይኹን። እንታይ ይበሃል ወደይ? እንታይ? ሓየሎም ግን ንዓኻስ ክድኩዓካ ነይሩ። በዚ ተግባርካ ክድኩዓካ እዩ ዝግብኦ። ንዓኻ ሳበይ ዶ ገድፈካ እዩ? ደሓን ደሓን ኣነ ደኣ ተረኺበ እንዴ? ብጣዕሚ ከምኡ ክትጥዕም ነይርካ። ትፈልጦ መታን። እምባ። ለሚድካ ኢኻ ትኾን። ንሓንሳእ ጥራይ። ኣነሲ ሽጉርታይ መቲረ፣ ኮሚደረይ ኣብዛ ሓቢለ፣ ሕፍስ ዝበለ ስልሲ ሰሪሐስ ደይነብር። ኣነስ እንታይ እዩ ወዲ? ኣንታ ንዓኻ ብሓፋሽ ብካሶቲ ስልሲ ከምስለካ ነይሩ እብለካ ኣለኹ። ትፈልጥ በስ። እምባ፣ ምሳኹም መኺርና በይ ክታይ። ገዛና እምበር ነዛ ምውጻእ ምእታው ከሊኦም። እንታይ እዮም ኮይኖም? ቀስ እሞ በል። ተመርዓዊ እምበር ካልእ ዳኣ እንታይ ኣለዎ? ከምኡ እንተኾይኖም ሓቆም እዮም። ኣብ ገዛ ንእሽተይ ሽግር ኣጋጢማትኒ ስለ ዝቐነየት እየ እምበር ብኻልእ ኣይኮነን። ሕጂ ግን ደሓን ምስ ባባ ተረዳዲኤ ሽማግለ ሰዲድና ጓልኩም ሃቡና ክንብል ኢና። እውይ፣ ሓይለ ሓወይ እኮ ማራ ኢኻ ትኸይፈኒ። ምሳኻ ሓዳረይ ገይረ ምዉቕ ሓዳረይ ክገብር ልዕሊ ማንም እየ ዝምነዮ። ኣነኸ ሓቒፈኪ ክዛወር፣ ኣብ ጅም ሒዘኪ ክመላለስ፣ ቆልዓ ወሊድና ዓዲ ክንበጽሕ፣ ኩሉ እዩ ዝረኣየኒ ዘሎ በቃ። ኣነ ግን እንታይ ይብል፣ ካብታ ባንዲ፣ ካብታ ዲጄ ሲ ባንዲ ምሓሽ። ዲጄ እምበር ንዓና ደኣ። ኦ! በስመ ኣብ ወወልድ መንፈስ። ኣታ ብቐትሪ ዲኻ መሊእኻያ ኣታ? ኣታ ክልተ ናይ ሓሶት ሽማግለ ኣለዎም ድዮም? ኣታ እንታይ ዝብል ዘሎ? እንታይ ዝብል ዘሎ? እስኪ ንገረኒ። ኣታ ኣነ ጣዕኸቡለ። ግደፍ፣ ግደፍ። ጣዕኸቡለ፣ ግደፍ። የማንኻ ግደፍ እንዶ። እንታይ ናይ ሓሶት ሽማግለ ጠፊኦም ኢሎም ኣስመራ ፖሊስ ገይሮም ክደልዩኹም ኮለል እናበሉስ፣ እዞም ቁጽሪ ሾናዕ እንዳበልኩምስ ብጎደና ተኾዱ። ኣንታ የማነ፣ ኣንታ የማነ፣ ንዓጃኻ ገለ ግበር፣ ሰብ ከይሰምዖ። ኣታ እንታይ ኢና እሞ ክንብሎ? እንታይ ኢና? ስኻ ኢኻ ብቐደሙ ኸኣ ሰብ ኢልካ ምስ ዘይሰብ ኣላሊኻና። እዚ ሰብ ድዩ እዚ? ሰብ ድዩ እዚ? ሓቅኻ ሰብ ኣይኮነን። ሰብ ድዩ እዚ? ርእየ ኣለኹ እንዶ። ኣይ፣ ሰብ እምበር። ሰብ ስለ ዝኾንኩም ድዩ? ሰብ ስለ ዝኾንኩም ድዩ? ተጋጊ። አ? ብስብ ንስኻ እያ። ኣነ? ብስብ ንስኻ እያ። ኣነ? እወ ንስኹም። እ? ተጋጊኻ ኣለኻ። ሓዳርካ ክዳንካ ድዩ ገለ እዩ፣ ኮቦርታኻ ድዩ ገለ እዩ። እ? ደቅኻ ኣኪብ፣ ኣኪብ ዝብሉኒ፣ ጉነ ጉነ ዝብሉ ግዝሚ ክትበልዑ ንዓይን ንኹሉ ሰብን ኣብ ሽግር እዩ። ሕይወትና ሕውስውስ ኣቢሉ። ደይ ሰብ ንስኹም። ኣይገርመካ? ብላዕሊ እኮ እዩ ኮይኑ። ከመይ ደኣ ናይ ላዕሊ መጽያ ትወስዶ ወደይ እዚስ? እንታይ ኢላ ክትወስዶ? በሉ ክትፈልጡ። እቲ ኣቦዋ ነታ መርዓ ተጸሊእዎ ሎሚ ዶ ጽባሕ ዶ፣ ሎሚ ዶ ጽባሕ ዶ ክመውት ይበሃል ኣሎ። ኣብቲ ሆስፒታል ከይድኩም ርኣዮ። ጋሕ በላታ። ንዓኻ እምበር ንዓና ድዩ ሓሙና? ኣታ ሰሚር፣ ሰሚር ርእሲ ደርሆ። ኣየይ፣ ርእሲ ደርሆ። ኣኺልካ? መን ድዩ ኺስዮ? ምስ ተሞይቱ እኮ፣ ተሓተቲ እኮ ንስኹም እዩ። እ? ደይብልኩም፣ ሕሶ ኣቢልኩም፣ እ? መርዓ ክንምጽእ ኢና ዶ ኢልኩም ናብ ሕማም እቲኹም በሎ። ጉሕብል። ኣለ፣ ኣለ፣ ኣለ። ኪዱ ጥራሕ፣ ኣብቲ ቀብሪ የራኽብና። ኣታ ቅድሚ እባ ንስኻ ትቕበር ትኸውን? ንስኻ። ሓሳብናን ሽግርናን ከኣ ምሳኻ ቅበር ኸውን፣ ኣንታ ሌባ። እንታይ ኾንካ እታ? እንታይ ኾንካ ነዚ ሞት ክትመጾ? እንታይ ኢሉ ክመውት እዚ ደኣ? ሬሳ። ሬሳ፣ ሬሳ። ሞት ፈንፊናቶም። ነይ በሎ። ንሱ ኸኣ ዋላ ሓንቲ ዝገበረ የብሉን። ኩሉ ሽግር ብሰንክኻ እዩ። የማንኻ ግደፈኒ። ኣኺልካ ብሰንክኻ እዩ ጥራይ ክትብል? ብሰንከይ ኣይትበለኒ። ብሰንክኻ ይብለካ ኣለኹ። ከመይ ገይሩ ብሰንከይ ዝኸውን? ከመይ ገይሩ? ክትበልዕ እንዲኻ ኣቲኻ። ዋ፣ ብሰንክኻ እዩ። ክትበልዕ ብሰንክኻ እዩ። ኣነ እንታይ ገይረ ብሰንክኻ እምበር? ኣነ እንታይ ገይረ ብሰንክኻ እምበር? ዋ፣ ዋላ ንዓይ ደስ ክብለኒ ብሰንከይ እስክበል። ዝተኸልናዮ ዳስ ዘይንፈልጦ ሽግር ኣምጺኡ፣ ንዓይ ኣብ ዓራት ከም ዝድነስ፣ ንሓብትኻ ድማ ምስ ንብዓት ዓይና ከም ትውዕል ገይርዋ ከይኣክልሲ፣ ንስኻ ድማ ክምርዖ ደልየ ክትብለኒ፣ መርዓ ተራእዩካ ኣታ? ኣታ ኣቦ፣ ሰብ እኮ ዕዕድሉ እዩ ዘለዎ። ኣነን ሄለን ሓፍተይ ከኣ ዕድልና ነናትና ዕድል እዩ ዘለና። እሞ እታ ጓለይሲ ዕድላ ኮይና እያ ብዘይ መርዓውን ብዘይ ወራዲ መርዓን ዕሰል እየ ዝበለት? ከምኡ ዘይኮነ። እንታይ ደኣ? ኣነ ከምኡ እንታይ ይኹን? ንሄለን ሓፍተይ ወራዲ መርዓ ስለ ዝጠለምዋስ፣ ኣነ ከ ነዛ ጓል ሰብ ኣይኮነክን ኢለ ክጠልማ? እሞ ዝቐደመ ዳስ ከየፍረስና ሓድሽ ዳስ ኣይንተክልን ኢና። እ? ቁሩብ ኣይትሓስብን ዲኻ? ዳስ ሓብትኻ እኮ ኣይፈረሰን ኣሎ። ገለ እውን ኣየውጽኣቶን ኣላ። እ? ሓብትኻ ሰብኣያን ወራዶ መርዓን እያ ትጽበ ዘላ። ንሓማውቲ ኢልና ዝገዛእናዮ በጊዕ ሕምባሻን ኣብዚ ገዛ ተቐሚጡ ኣሎ። ወሪዱና ዘሎ ሽግርን መከራን ኣይትፈልጥን ዲኻ? ኣይርድኣካን ድዩ? እዚ ኩሉ እኮ ብሰንክኻ እዩ። ብሰንክኻ ኢና ኣብዚ ኩሉ በጺሕና ዘለና ንሕና። ብሰንከይ? እወ። ብሰንከይ ደኣ ከመይ ኢሉ? ህጻውንቲ ቆልዑ ዋና ሃበና ኢሎም ምስ መጹኻ፣ ሕራይ ኢልካ ሂብካዮም። ንሕና ንፈልጥ ቃል ኪዳን ኣብ እንዳ ወዲ እምበር ኣብ እንዳ ጓል ክእሰር ርኢና ኣይንፈልጥን ኢና። ንስኻ ግን ኣብ ቤተክርስትያንካ፣ እሞ ከኣ በባት ነብስኻ ጌርካ ጓልካ ቃል ኪዳን ኣእሲርካያ። ክንዛረብ ተደለና ድማ ኣይትዛረቡን ኢኹም ኢልካ ኣፍና ዓቢስካና። እንታይ ኢልካ ተዛሪብካ? ጽቡቕ። እዚ ሰብ እዚ እንታይ እዩ? ስድራ ቤት ኣለውዎ ድዩ የብሉን? እንታይ ኮይኑ እዩ ኣዕሩኽ ጢልጢል እንዳበለ ሒዝልና ዝመጽእ ዘሎ ኢለካ። ሕጂ ቁስለይ ኣይትጉድኣኒ። እቲ ዘጋጠመ ኩነታት ጽቡቕ ጌርካ ትፈልጦ ኢኻ። ክንዮ ምቕባሉ ከኣ ካልእ ኣማራጺ ኣይነበረንን ኣነ። ከመይ ማለት? እወ፣ ሓብትኻ ነብሰ ጾር ስለ ዝነበረት፣ ከመይ ጌራ ከብዳ ከይተፈልጠ ከሎ ከም ኣሕዋታ ትወጽእ እምበር፣ እዚ ሽግር እዚ የጋጥመና ኣይበልኩን። ስለ ዝኾነ ከኣ፣ ዘዝበሉኒ ሕራይ እብሎም ነይረ። ንሱ ምሓሸና። ሰባት ንሽዑ ኣፎም ምገጡጡልና እምበር፣ ከምዚ ሕጂ ኣፎም ደደዳሆም ክዛረቡ ምወዓሉ ነይሮም። ንስኻ ግን በጀካ እታ ኣነ ዝብላ እምበር፣ ንሕና ንብሎ ኣይርድኣካን እዩ፣ ፍጹም ኣይሰምዓናን ኢኻ። እዘን ኣብራኽካ በይነን እየን ዝጎያ። ካብ ብርከይ ዝወጻእካ ቆልዓ፣ ኣብራኸይ በየን ጎያ፣ ምስ መን ጎያ፣ ኣይትነግረንን ኢኻ። እ? እሞ ሕራይ ሕጂ ደኣ እንታይ ምሸቱስ እንታይ ኢና ክንገብር? ኪድ ሓዞም። ንዓይን ንሓብትኻን ዘታለሉ ሰባት ሒዝካ ኣብ ሕጊ ቅርቦም። ሽዑ እቲ ፍትሒ ባዕሉ ክመጽእ እዩ። ሃሎ ሰናይ፣ ከመይ ውዒልኪ? ከመይ ደኣ ኣለኺ? ኦኬ፣ ኣብኡ ኣለኺ? በቃ፣ በል መጻእኩ እዩ። መጸኪ ኣለኹ። ኖ፣ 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 ኣይደንጉኒ፣ ሕጂ መጺእ ናባኺ እየ። ኣብኣ ጽንሒ፣ ከይትንቀሳቐሲ። ሕራይ፣ ቻው፣ በቃ። ኦኬ። በቃ እሞ መጻኹ፣ ብሩኽ መዓልቲ። ሕራይ፣ ደሓን ዋዓል። ኡፍ። ኣታ ስማዕ እንዶ፣ ናበይ ኢኻ ትወስደና ኣለኻ? ሓደ ቦታ ብጽሕ ምልስ ክንብል ኢና፣ ኣይንደንጉን ኢና። ባ፣ ያ ዝወዲ እዚ፣ ንምንታይ ኢና ኸ ክንከይድ? ኣታ እታ ማኪና ሽወያ ተበላሽያ ኣላ። ታክሲ ጌርና ኢና። ብመኪና ኸ ዶ ሓደ ነገር ከማኽረካ? ንዓ ሸጥካ ምላእ ኣቢልካ ሓንቲ ሳይክል ትገዝእ። እንታይ፣ ከመይ ማለትካ ሕጂ? ካብ መኪናኻስ ብሽክለታ ትቕልጥፍ። ዋ፣ እታ ሰታሪተይ ሰኸተናኣሳ። ክላበይ ሰታሪትካ ባ። ደሓን ተደይብካ ክርእየካ እንዴ? ብቐዳይ ዝገበረትና ርኢኻያ ምሽ? ኣብ ቅድሚ ጸላእትና እኮ እያ ኣሰልያትና በቃ። ኣትሒዛትና እኮ እያ ነይራ። ኣታ ሽዑ ደኣ እሳ መዓስ ኮይና? መን ደኣ? ኣነ እኮ እያ ተሸርሺረ ተዳሂለ። ደሓር ተረጋጊኤ ጠቅ መሰ በልኳ ከመይ ድያ በረግ ኢላ ተስያ? ክላበ ጃህል። ተሸርሺረ ኮይነ እኮ እየ። እሞ ክልቴኹም ስለ ዘይተረዳዳእኹም ምፍልላይ ይሕሸኩም እብለካ ኣለኹ። ታዲያ ደሓን ሕጂ ዘይቲ ጌርና ክንዕረቕ እንዴ? ሄሎ። ኦ፣ ኣነ ሳሚ። ኦ፣ ብልክዕ ሳሚ። ሰናይ? ኣቤት፣ ኣቤት? ኣቤት ክኒ? ሃራይ፣ ቁጽሪ ክንደይ? 7? መጸኹ። መጸኹ ሕጂ። ሃራይ፣ ሃራይ። መን ዳይ ደዊልካ ጸኒሑ? እታ ሰናይት እንድያ ደዊላ ጸኒሓ። ሆቴል እየ ዘለኹ እሞ ኣብ ቁጽሪ 7 ምጸኒ ኢላትኒ ኣላ። ዋ፣ እሞ ሕጂ እንታይ እዩ? እዚ ኩሉ ክጽበየካ ውዒለ ከተካይደኒ ኢለካስ ናብ ሰናይት ክኸይድ እየ ማለትካ ድዩ? ናይ ብልብኻ ዲኻ ትዛረብ ዘለኻ? ሆቴል ሒዛ እንዳተጸበየትኒ እሞ ኸኣ ሰናይት እንዳበልኩኻስ ገዲፈካ ከይደ እምበር እንታይ ደኣ ኣለኻ? እንታይ ጉዳይ ስለ ዘለካ ኢኻ ገዲፍካኒ ትኸይድ? ትምህርቲ እንግሊሽ ክምህራ። ሓንቲ ጓል ሆቴል ሒዛ ክላስ ነጊራ ምጸኒ እንተ ኢላትካስ እንታይ ድዩ እቲ ጉዳይ? እንታይ እዩ እቲ ጉዳይ? ዋ፣ ዓባ ማራ ኣይተተዓባብዮ። ሲምፕል ኢዚ ነገር እኮ እዩ። ካብዚ ዝዓቢ ነገር የለን ኣታ ወዲ። ጥራይ ቀልጢፈ ክምለሰካ እየ። ከይደ፣ ከይደ፣ ቻው። ኣታ ንዓባ ግደፍ። ቻው፣ ቻው። በቃ፣ እዚ ገዛ ሆቴል ቀየርካዮ። ንግሆ ትወጽእ፣ ምሸት ትኣቱ። ኣቲ ሰላም፣ ሰብኣይ ደኣ ለይቲ ወጺኡ ረሃጽ ረሃጽ እናጨነወ ምሸት ትኣትዎ እምበር እንታይ ደኣ ደሊኺ ደኣ? ንስኻ ግን ካልእ ኢኻ ትጨኑ ዘለኻ። ዋ፣ ቁሩብ ገዛኻን ደቅኻን ከተመሓድር ኣይትኽእልን ኢኻ? ብምምሕዳር ሰርቲፊኬት ዘለዎ ዞማ ክልኒ እሞ እንታይ ምምሕዳር ኣድልዩ? ዘይመላዓልትኻ ኣይተላዓል። ኣነ ይዛረበካ ዘለኹ ምሳይ ተዛረብ። ከልዕሎ ኢለ ግን ዝጎደለኪ ዝምልኣልኪ ሓው ኣለኪ እየ ክብለኪ ደልየ። ኣምላኽ ይመስገን፣ ሳላ ስብሃት ሓወይ ዝጎደለኒ የብሉን። ቁሩብ ዝስምዓኒ ግን ኣብዛ ዝዓበኹላ ገዛ እዞም ደቂ ካብ ዓቢ ምህላዎም እዩ። ኣቲ ሰላም፣ ቁሩብ ክረጋጋእ ኢለ እኮ። ቁሩብ ክረጋጋእ እሞ ተኻርየ ገዛ ከውጸኩም። ክረጋጋእ ክትብል እኮ ኣሪግካና። ኣቲ ሰላመይ፣ ከምኡ ኣይትበሊ። ንእሽተይ ደስለጥክዋ ጉዳይ ኣላ፣ ንዓ ከስልጥ እሞ ሽዑ ገዛ ተኻሪና ኩላትና ንወጽእ። ገለ ነገር ኣጋጢምካ ከም ዘሎ እኮ ፍሉጥ እዩ። መን? ኩሉ ኩነታትካ ጽቡቕ የለን። ናይ ምንታይ ሽግር? ደጓነፈኒ ሽግር የለ፣ ኣነ ዶ? እንታይ ሽግር ኣጋጢምካ ንገረን፣ ብሓባር ንፈትሖ። ኣታ ሓፍተይ፣ እንታይ ኣጓኒፍኒ ኢልኪ? እንታይ ሽግር ኣለኒ ኢለኪ? ኣነ፣ ዎ! ነብሰይ ይነግረኒ ኣሎ። እተን ፈጢጠን ጥምታ ነበራ ዓይንትኻ ምድሪ ምድሪ ክጥምታ ይጥምተን ኣለኹ። እንታይ ኣጓኒፍካ ንገረኒ። ኣታ ሓፍተይ፣ ደጓነፈኒ ሽግር የለ፣ ምስጢር የለ እብለኪ ኣለኹ። ዎ! ደሓን፣ ብመዓልቲ ክንሰምዖ እንዲና። ፍቕረይ፣ ኣነ መቸም ተሓጒሰ እየ ዘለኹ። ሳሚ፣ ናይ ብልብኻ ትፈትዋ እንተኾንካ፣ መርዓና ኣብ ዝሓጸረ ግዜ ክንገብሮ ኣለና። እንታይ ጸገም ኣለዎ? ንስኺ ትደልዮ ኩሉ ክገብሮ እየ። ሳሚ፣ ጽናሕ እሞ፣ ጽናሕ እሞ፣ ሳሚ፣ ጽናሕ፣ ጽናሕ። ዋ። መን ደኣ ኣሎ ሕጂ ዝመጽእ ደኣ? ወይተር ዶ ትኸውን? ምሳሕ እኮ ኣዚዘ ነይረ። ከምኡ እንተኾይኑስ ጽቡቕ። ክቡር ዘመድ ሰብኣይ ሓፍቲ፣ እምበኣር ተራኺብና። ሓየሎም? እወ፣ ሓየሎም እየ። እቲ ብኽብሪ ሓፍቱን ብእኽለ ማይ ስድራ ቤቱን ዝጻወትካሉ ሓየሎም እየ። እንታይ ድዩ መሲልካ ሓየሎም ሓወይ? እዚ ስቕ በል! ስቕ በል! ኣበይ ኣለዉ እቶም ኣብዚ ኩሉ እከይ ተግባርካ ዝተሓባበሩኻን መማኽርትኻን ዝነበሩ? የማነ ከተማ ኣሎ። ፍቱን ኣቦይ ኣሰፋውን ቴሌፎን ኣለኒ፣ ክድውለሎም ትኽእል ኢኻ። ወይ ካልእ ክድውለሎም? ሕለፍ፣ ሕለፍ፣ ሕለፍ። ሕለፍ ጥራይ። እሱ ነቲ ዝምልከቶ ኣካል ክትህቦ ኢኻ። ሕለፍ። ሰናይ፣ ከምኡ ሓይሽ ዘፍቀረ ልቢ ኣሕሊፍካ ወሃብ። ኣታ ሓሳዊ፣ ንሌባን መደናገርን ዘፍቅር ልቢ የብለይ። ሕለፍ ጥራይ።